ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዒልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ከተማ ፓርቲለ ሃገረ ሽወደን። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ከተማ ፓርቲለ ሃገረ ሽወደን እዩ። ሎሚ መዓልቲ ዕለት 3፣ ቅሬታ፣ ዕለት 3 ጥቅምቲ 2015 ዓመተ ምህረት ፈረንጂ ንመስከረም ጸላም መዓልቲ ሓጎስ መዓልቲ ንፋነወላ ስለ ዝኾነት መደብና በዛ ባሕቲ መስከረም ንኹልና ጻውዒት ንጅምሮ። ክቡራን ተኸታተልቲ መደብና፣ እምበኣረይ ከምቲ ዝበልናዮ ሬድዮኹም ሬድዮ ድምፂ ሓርነት ኣህጉራዊ ውህደት፣ ድምፂ ሓርነት ኣብ FM 88 ሜጋሃርትዝ ዝርከብ ኮይኑ ካብ ሃገር ሽወደን ማእከል ከተማ ፓርቲለ ዝፍኖ ሎሚ ዕለት 3 ጥቅምቲ 2015 ዓመተ ምህረት ፈረንጂ ናይ ሓደ ሰዓት መደቡ እንሆ ይጅምር። ብተወሳኺ ክቡራን ተኸታተልቲ መደብና፣ እምበኣር መደብኩም ናይ ሎም መዓልቲ ንውሕ ዝበለ ክኸውን እዩ። ምኽንያቱ እቲ ብፍላይ ኣብ ዝሓለፈ ቀዳም ናይ ክልተ ሰሙን ስለ ዜናን ከምኡውን ኣገደስቲ ተረኽቦ ናብ ዓለምናን ሃገርናን ስለ ዘሎ፣ ምናልባሽ ናይ ሓደ ሰዓትን ፈረቓን ክኸውን ስለ ዝኾነ ብጽሞና ክትከታተሉና ንሕብር። እዚ ማለት ግን ኣብ ሕጂ ናይ ሓደ ሰዓት እዩ። ኣብ ዝመጽእ ምናልባሽ ኣብ ዩቱብ ድምፂ ሓርነት ኣቲኹም ብምሉኡ ትሕዝትኡ ናይ ዝሓለፈን ናይ ሎምን ክትሰምዑ ከም ትኽእሉ ንሕብር። ወርሒ መስከረም ከምቲ ዝተንከፍናዮ ናይ ሓጎስን ናይ ብስራትን ናይ ሰላምን ናይ ፍስሃን ናይ ሸዊትን ናይ ብርሃንን ደግለል ሓረስታይና ዝዕወተሉን ዝሕጎሰሉን ኮይኑ፣ በቲ ሓደ ወገን ግን ንጽባሒቱ ጥቅምቲ ኸዓ ጸላም መዓልቲ 3 ጥቅምቲ ከም ምዃና ናይ ለምፔዱዛ ዝትንክፍ ክኸውን እዩ። ብተወሳኺ ክቡራን ተኸታተልቲ መደብና እምበኣረይ እነንብቦም ኣርእስቲ ኸዓ ሓደ መግለጺ ሰልፊ ዲሞክራሲ ህዝቢ ኤርትራ ንዝኽሪ እሱራት ጉጅለ 15 ጋዜጠኛታትን ከምኡውን ዝተጨው ጀጋኑ ተጋደልቲ ንጹሃት ካብ ሱዳን ማእከል ከሰላን ገዳርፍን ዝተንከፈ መግለጺ ከነንብብ ኢና። መወዳእታ ኸዓ መግለጺ ሰልፊ ዲሞክራሲ ህዝቢ ኤርትራ ንኻልኣይ ዓመት ዝኽሪ ግዳያት ናይ ላምፔዱዛ ከነንብብ ክንፍትን ኢና። ብምቕጻል ክቡራን ተኸታተልቲ መደብና፣ እምበኣረይ መደባትኩም መደብና እናጸፈፈን እናተሰርዐን ኸይድ ስለ ዘሎ፣ ቀጥታ ክትረኽቡና ምስ ትደልዩ ናይ ስቱድዮና ቁጽሪ ስልኪ ከምቲ ንሕብሮ ኩሉ ግዜ 031 26 10 90 ካብ ውሽጢ ሃገር፣ ካብ ወጻኢ ኸዓ 004631261090 እዩ። ብተወሳኺ እውን ቀጥታ ብጊሜይል ማለት ብመራኸቢ ናይ ኢሜይል ከማን ድምፂ ሓርነት ስኖብልኣ ጊሜይል ኣቲኹም ዝኾነ ይኹን ናህና ሓሳባትኩም ምቕባልኹም ከምኡውን ርእይቶኹም ከምኡውን ምሉእ ትሕዝቶ ናይ ኩሉ ሬድዮታትና ኣብዚ ዌብሳይት ዝኣቲኹም ክትርእይዎ ሓድሽ ብስራት ንህበኩም። ብምቕጻል እምበኣር ክቡራን ተኸታተልቲ መደብና ኣብዚ ሓሊፍና ኣብቲ ስሩዕ ኣርእስቲ ዜና ክንኣቱ ኢና። ምሉእ ኣርእስቲ ዜና ናይ ዝሓለፈን ቀጻሊ ኸዓ ከነንብበልኩም ክንፍትን ኢና። ኣርእስተ ዜና ካብ ዕለት 19 መስከረም ክሳብ 3 ጥቅምቲ 2015 ዓመተ ምህረት ፈረንጂ። ስቶክሆልም ሽወደን። ሓያሎ ኤርትራውያን ደለይቲ ፍትሒ ተቐማጦ ከተማ ስቶክሆልም ንዝኽሪ እዞም ጉጅለ 15 ዝፍለጡ ከምኡውን ጋዜጠኛታት ብዕለት 18 መስከረም ብዚ መላኽ ስርዓት ዝተቐየዱ ንዖም ዝኽሪ ንምግባር ኣብ ቀጽሪ ናይ ኤምባሲ መላኽ ስርዓት ህግደፍ ኣትዮም ምሉእ ስእልታት ናይቶም እሱራትን ጭውያትን ግዳያትን ዝኾኑ ኣብቲ ቦታ ጠቂዖም። ብተወሳኺ እውን ብጽፉፍ ዝኾነ ሰላማዊ ኣገባብ ርእይቶኦምን ነዞም እሱራት እዚኣቶም ነጻ ክልቀቁ ኸዓ ጽሑፍ ኣቕሪቦም። ለንደን ዓባይ ብሪጣንያ። ልክዕ ተመሳሳሊ ከምዚ ናይ ከተማ ስቶክሆልም ከማን ሓያሎ ኤርትራውያን ደለይቲ ፍትሒ ጻዕዳ ማልያ እሱራት ስእሊ ዘሎ ለቢሶም ኣብቲ ቀጽሪ ናይ ኤምባሲ ኤርትራ ኣትዮም ኣብ ኩሉ ፊኔስትራታትን ኣዕኑድን ከምኡውን ኣብ ኣፍ ደገን ጠቂዖም እሶም እውን ልክዕ ብሰላማዊ ኣገባብ፣ ስሩዕ ኣገባብ ብጸጥታዊ ዝተማእከለ ጽሑፋቶም ኣቤቶታቶምን ጥርዓኖምን ነጻ ክወፁ እዞም እሱራት ጽሑፋት ኣረኪቦም። ጀርመን ኣብ ዝሓለፈ ከም ዝሓበርናዮ ሃገር ጀርመን ብብዝሒ ስደተኛታት ዕለቕሊቓ ብምህላው ነዞም 124,000 ናይ ኩለን ሃገራት ኤውሮጳ ክመቓርሑ ብምውሳን ዶባታ ንግዚኡ ከም ዝዓጸወት ሓቢርና ነርና። ባይቶ ሃገራት ኤውሮጳ እውን በዚ ውሳኔ እዚ፣ ካልኣይ ቦታ ሒዙ ዘሎ ናይ ስደተኛታት ኤርትራውያን ከም ዘሎ መሰረታዊ መፍትሒ ተባሂሉ ሓድሽ ውሳኔ ሓገዝ ንኽህብ እውን ወሲኑ ከም ዘሎ ዜናታት ዓለም ሓቢረን። ካናዳ። ሰለስተ ሰራሕተኛታት ናይ ዕደና ወርቂ ናይ ቢሻ ዝነበሩ ሎሚ ኣብ ካናዳ ዕቑባ ሓቲቶም ዝርከቡ፣ እቲ ኩባንያ ንጉልበት ሰራሕተኛታት ኤርትራውያን ብኣገልግሎት ናይ ዕስክርና ብህግደፍ ዝተወስደ ኣገባብ ተጠቒሞም ነጻ ረሃጽ ደቂ ሰባትን ዓመጽ ንመሰል ሰራሕተኛ ስለ ዝገበሩ ኣብ ቤት ፍርዲ ከም ዝተኸሱ ተፈሊጡ። ሓያሎ ደለይቲ ፍትሒ፣ ደለይቲ ለውጢ ኤርትራውያን ኣብ ከተማ ስቶክሆልም ዝነብሩ ንዝኽሪ 18 መስከረም ነጻን ፍትሕን ሕግን ዝተነፍጎም ገዳይም ተጋደልቲ ሚኒስተራት፣ ገዳይም ተጋደልቲ ወነንቲ ብሕታውያን ጋዜጠኛታት ዝተቐየዱላ ወርሒ ወይ ከዓ መዓልቲ ብምዃን ኣብ ቅድሚ ቤት ጽሕፈት ገባቲ ስርዓት ህግደፍ ኤምባሲ ተረኺቦም ስእልታት ናይቶም ኩሎም እሱራት ጠቂዖም ሰፊሕ መግለጺ በዚ ለባም ሰላማዊ ሰልፊ ኣገባብ ቃልሲ ንህዝብን ንሃገረ ሽወድን መልእኽቶም ኣመሓላሊፎም። ተወሳኺ ከምኡ ዝኣመሰለ ልክዕ እውን ኣብ ኤምባሲ ናይ መላኽ ስርዓት ህግደፍ ኣብ ዓባይ ብሪጣንያ ለንደን ዝርከብ ሓያሎ ደለይቲ ፍትሒ ኣብ ማልያታት ናይ ስእሊ እሱራት ዘሎ ጻዕዳ ማልያ ለቢሶም ኣብ ኩሉ ኣፍ ደገን መሳኹትን ንዕኑድ ኣፍ ደገ ናይቲ ኤምባስን ናይቲ ገባቲ ስርዓት ህግደፍ ለጢፎም ቁኑዕ ንጹር መልእኽቲ ንመራሒ ስርዓት ህግደፍ ኣስመራ ብሽሙ ኢሳያስ ኣፈወርቂ ዝሃበ መፍትሒ ወይ ከማን እንታይ ክግበር ከም ዘለዎ ዝብል መሪር ዝኾነ ደብዳቤ መልእኽቲ ከም ዘመሓላለፉ ተፈሊጡ። ጀርመን። ሃገር ጀርመን ብዋሕዚ ስደተኛታት ምግትኣ ስለ ምስ ዘለዋ ምስ ኦስትርያ ዘለዋ ዶብ ንግዚኡ ዶብ ከም ዝዓጸወቶ ሓቢራ። እዛ ሃገር እዚኣ ኣብ ኦስትርያ ንዝብገሱላ ዘለዉ ናይ መጓዓዝያ ባቡር ቦታ ከይሓለፈ እውን ዝተወሰነ ሰዓታት ከልኪላ ምንባራ ማዕከናት ዜና ኤውሮጳ ሓቢረን። እዚ ጀርመን ወሲዳቶ ዘላ ስጉምቲ ንግዚኡ እኳ ይኹን እምበር እታ መንግስቲ ብከምኡ እንተገለጽሎ ኣብ ምድሪ ኤውሮጳ ናብ ምንቅስቓስ ዘፍቅድ ውዕል ሸንገን ትጥሕስ ከም ዘላ ኸዓ ትንቀፍ ኣላ። ሃገረ ጀርመን ኣብዚ ግዜ እዚ ጥራሕ 124,000 ስደተኛታት ኣብ ጎደናታታን ኣብ ከተማታተን ይዕልቕልቑ ከም ዘለዉ መጠን ክሳብ ነዚኦም እትውግን ሃገራት ኤውሮጳ ኸዓኒ ናታተን ክፋል ክሳብ ዝወስዳ ዓጽያቶ ከም ዘላ ብዕሊ ሓቢራ። እዚ ከምዚ ኢሉ እንከሎ መንግስቲ ፈረንሳ ኣብዚ ክልተ ዓመት 24,000 ስደተኛታት ክትቀበል እንከላ ካልኦት ሃገራት ግን ስጋብ ሕጂ ኣወንታዊ መልሲ እውን ኣይሃባን። ሃገር ሽወደን ኸዓ ሓንቲ ካልኣይቲ ካብዘን ቀንዲ ተቐበልትን ደገፍቲ ንምዕቃብ ስደተኛታት ዝኾና ኣብዘን 10 ሰሙናት ጥራሕ 28,000 ስደተኛ ከም ዝተቐበለት ዶገንስ ኒሄተር ወግዕ መዓልታዊ ጋዜጣ ናይቲ ሃገር ናይ ዕለት 18 መስከረም ሓቢሩ። ሃገር ሽወደን ብታሪኽ ተቐባሊት ስደተኛ ከም ምዃና መጠን ኣብ 1944 100,000 ስደተኛታት ደቂ ፊንላንድ ከም ዝተቐበለት ታሪኽ ይምስክር ኣሎ ክብል ዶገንስ ኒሄተር ደጊሙ ሓቢሩ። ብሩስለስ ብዕለት 18 መስከረም 2015 ባይቶ ሕቡራት ሃገራት ኤውሮጳ ኮሚሽን ንህልዊ ጻዕቂ ዋሕዚ ስደተኛታት ንኤውሮጳ ዝመጹ ዘለዉ መፍትሕ ንምርካብ ኣብ ክትዕን ኣብ ዘተን እንሆ ንሳልሳይ መዓልቶም ገይሮም ኣለዉ። ስጋብ ሕጂ ግን ኣብ ሓደ ስምምዕ ከም ዘይበጽሑ ኸዓ ተፈሊጡ። እዚ ከምዚ ኢሉ እንከሎ እዚ ኮሚሽን ባይቶ ኤውሮጳ ንጉዳይ ኤርትራ ምስ ወይ ኤርትራውያን ስደተኛታት ብዝምልከት ኣዕሚቑ ድሕሪ ምክታዕ ክሳብ 200 ሚልዮን ኤውሮ ንመመሓየሺ ናብራ ኤርትራውያን ኢሉ ሰሊዑ ከም ዘሎ ተፈሊጡ። እዚ ግና ኣብ ኢድ መላኺ ስርዓት ህግደፍ ዝውሃብ ዘይኮነስ ባዕሉ ብቐጥታ ከም ፕሮጀክት ገይሩ ንምምሕያሽ ናብራ ኤርትራውያን ኣብ ውሽጢ ሃገሮም ዝውዕል ከትግብሮ ከም ምዃኑ ኸዓ ጠቒሱ። ኮሚሽን ኤውሮጳ እንተ ደኣ እቲ መንግስቲ ናይ ህግደፍ ፈቓደኛ ኮይኑ ነዚ ጉዳይ እዚ ክፍጸም ዘየፍቂዱ እቲ ገንዘብ ንኻልኦት ሃገራት ኤውሮጳ ክወሃብ ከም ምዃኑ ኸዓ ይሕብር። እዚ ከምዚ ኢሉ እንከሎ መላኺ ስርዓት ህግደፍ ከም ተኣመሉ ጥውይውይ ክብል ከምኡ እውን ሓላይ ክመስል ነቲ ዝኸይድ ዘሎ ክትዕ ኣነ ንባዕሉ እውን ክገብሮ ከም ዝኽእል ዘድሊ ሜላታት ይጥቀም ከም ዘሎ ኸዓ ክፍለጥ እንከሎ ደለይቲ ፍትሒ ተቃወምቲ ብፍላይ ሰልፊ ዲሞክራሲ ህዝቢ ኤርትራ ኸዓ ቀጥታ ንኮሚሽን ሃገራት ኤውሮጳ እዚ ስርዓት እዚ ኣብ ኢዱ እንተ ደኣ ወዲቑ መጥፍኢ ነቲ ተሪፉ ዘሎ ህዝቢ ስለ ዝኾነ ኮሚሽን ሃገራት ኤውሮጳ ብጥንቁቕ ኣገባብ ከምቲ ወጢንዎ ዘሎ ባዕሉ ብግብሪ ክትርጉሞ ከም ዘሎ ብዝብል ኣገደስቲ ሎባታትን ኣውያትን ይሰዳ ከም ዘለዋ ተፈሊጡ። ካናዳ። ሰለስተ ሰራሕተኛታት ዕደና ቢሻ ምስ ኩባንያ ካናዳ ቬኒም ዝነበሩ ዕላዊ ክሲ ኣቕሪቦም። ኣብ ሃገር ካናዳ ተሰዲዶም ዝነብሩ ዘለዉ ሰለስተ ኤርትራውያን ሰራሕተኛታት ዕደና ወርቂ ኣብ ቢሻ ዝነበሩ እቲ ኩባንያ ንነጻ ኣገልግሎት ግዱድ ስራሕ ከም ዝተሰርሐን ክኢላ ኣፍሪቃዊ ብልክዕ ሰነዳዊ ገለጻ ገይሩ ምስክርነቱ ከም ዝሃበ ሕጋዊ መሰል ስደተኛታት ዝገሃሰ ምንባሩ ከዓ ምስክርነቱ ሂቡ። እዚ ከምዚ ኢሉ እንከሎ እዞም ሰለስተ ሰራሕተኛታት እቲ ካናዳዊ ኩባንያ ምስ ገባቲ ስርዓት ህግደፍ እናተሰማምዐን ዘድልዮ መዝመዛ ግህሰት መሰል ሰራሕተኛታት ተመርኪሱ ዝደለቦ ሃብቲ ከም ዘሎ ክሲ ናብ ቤት ፍርዲ ናይቲ ሃገር ኣቕሪቦም ከም ዘለዉ ተፈሊጡ። ፈረንሳ። ምምሕዳር ከተማ ፓሪስ ኣብ ጎደናታት ክሓድሩ ዝጸንሑ ዜጋታት ኤርትራውያን ዝርከብዎም 800 ስደተኛታት ናብ ግዝያዊ መዕቆቢ ኣግዒዙ። ምምሕዳር ከተማ ፓሪስ መብዛሕትኦም ዜጋታት ኤርትራውያን ሱዳናውያን ዝርከቦም ኣብ ጎደናታት ክሓድሩ ዝጸንሑ ኣስታት 800 ዝኾኑ ስደተኛታት ኣብ ቴንዳታትን ኣብ ፈቐዶ ጎደናታትን ኣብ ፈቐዶ ትሕቲ ምድሪ ዘሎ ክሓድሩ ዝቐነዩን ዝነበሩን ንመጀመርታ ግዜ ንኹሎም ኣኪቡ ኣብ ግዝያዊ መቐመጢ ናይ ስደተኛታት ከም ዘሰጋገሮም ማለት ከም ዘብጽሖም ተፈሊጡ። ፈረንሳ ናብ ሃገራ ንዝኣተዉ ዘለዉ ስደተኛታት ህጹጽ ሓገዝ ዝኸውን 279 ሚልዮን ኤውሮ ባጀት ሰሊዓ ከም ዘላ ይፍለጥ። እንተኾነ ግን ናብቲ ሃገር ዝውሕዙ ዘለዉ ኣሽሓት ስደተኛ እኹል መዕቆቢ ብዘይምርካብ ኣጸጋሚ ኮይኑ ከም ዘሎ ይዛረቡ። ከምቲ ኣቐዲምና ዝጠቐስናዮ ከዓ መንግስቲ ፈረንሳ ኣብዚ 2 ዓመት 24,000 ስደተኛ ክትቅበል መዲባ ከም ዘላ ከዓ ይፍለጥ። ብዝሒ ኤርትራውያን ሓተቲ ዕቑባ ኣብ ፈረንሳ ኣብ ዓመት ናብ ዓመት ክውስኽ እንከሎ ድሕሪ ምጽናሕ ኣብዚ እዋን እዚ ድሕሪ ሶርያውያን ካልኣይ ደረጃ ሒዙ ከም ዘሎ ከዓ እቲ ዜና ደጊሙ ሓቢሩ። 100,000 ቴንዳ ተኺላ ዘላ ሳውዲ ዓረብ ሓደ ሶርያዊ ስደተኛታ ክትቅበል ከም ዘይትኽእል ገሊጻ። ከምቲ ኩልና ንፈልጦ ሳውዲ ዓረብያ ሕጂ ዒድ ዝቀራረበሉ ዘሎ እዋን ብምዃን 100,000 ቴንዳ ሰሪሓ ከም ዘላ ተሓቢሩ። እንተኾነ እዚ እስላማዊ ሃገር ኣብዚ እዋን ሓጅ ናብ ሜካ ዝጓዓዙ በጻሕቲ ከም መጽለልን ግዝያዊ መጽንሕን ተባሂሉ ብዘመናዊ ኣገባብ ቴንዳ ዝተሰርሐ 3 ሚልዮን ሰባት ክሕዝ ዝኽእል 100,000 ቴንዳ ተኺላ ከም ዘላ ተፈሊጡ። እዚ እውን ሓደ እኳ ይኹን ስደተኛ ሶርያዊ ምቕባል ፍቓደኛ ብዘይምዃና ሰብኣውን ርህራሄ ናብ ዘይብለን ሃገራት ዓለም ተባሂላ ትኽሰስ ኣላ። ኢጣልያ እውን እንተኾነ ካቶሊካዊ ቤት ክርስትያን ዋና መዕረፊ ማለት መደበሩ ኣብ ቫቲካን ብኣቡን ጳጳስ ዝተኣወጀ ዝኾነ ይኹን ስድራ ቤት ቆልዑ ዘለዎ ክትቅበል ከም ምዃና ተሓቢሩ። ኩለን ገዳማትን ቤተ ክርስትያናትን ናይ ዓጥልያን ከኣ ስድራ ቤት ቆልዑ ዘለዎ ይዕቁባ ከም ዘለዋ ተፈሊጡ። እዚ ከምዚ ኢሉ እንከሎ በቲ መሰረት ናይ ሃገራት ኤውሮጳ ምስላዕ ናይ ምቕባል ስደተኛ ዝኸይድ ዘሎ ኣገባብ ግን ህተን ዘለዋ ኮሚናት ወይ ከዓ ከተማታት ናይ ንሕና በጀካ ክርስትያን ደቂ ሱርያ ዝኾነ ይኹን ካልእ ክንቅበል ኣይንኽእልን ኢና ምባለን ንብዙሓት ሰማዕትን ሓያሎ ኢጣልያውያን ገስገስትን ኣሰንቢዱ ከም ዘሎ ተፈሊጡ። ዱባይ። ኣብ ዱባይ ስልጠና ሓይሊ ኣየር ክወስዱ ዝጸንሑ ሰለስተ ኤርትራውያን መንእሰያት ኣብ ወጻኢ ሃገር ዕቑባ ሓቲቶም። ኣብ ዱባይ ንልዕሊ 3 ዓመታት ስልጠና ሓይሊ ኣየር ክወስዱ ኣብ ዝጸንሑ 15 ኤርትራውያን መንእሰያት እቶም ሰለስተ ንምልካዊ ስርዓት ኢሳያስ ብርራሕ ኣብ ወጻኢ ሃገር ዕቑባ ሓቲቶም ከም ዘለዉ ተፈሊጡ። እዞም ን3 ዓመት ዝተዋህቦም ስልጠና ገዲፎም ዕቑባ ዝሓቱ ዘለዉ ኤርትራውያን ሲራክ ቴድሮስ፣ ኣቤል ገብረ ህይወት፣ ኣማን ዝተባህሉ ልዕሊ 22 ዓመት ዝዕድሚኦም መንእሰያት እዮም። እዞም 15 መንእሰያት ኣብ ትምህርቲ ብዘመዝገቦ ልዑል ነጥቢ ተሓርዮም እዮም ንሞያዊ ስልጠና ሓይሊ ኣየር ናብ ዱባይ ተላኢኾም። ይኹን እምበር እቲ መጻኢ ዕድል መንእሰያት ዘይ ዓጦ ምልካዊ ስርዓት ኢሳያስ፣ እዞም መንእሰያት እዚ ናይ ሓይሊ ኣየር ስልጠንኦም ን3 ዓመት ድሕሪ ምክትታል፣ ናይ መኮንናት መዓርግ ተቐቢሎም ስልጠንኦም ንምፍጻም ኣብ ዝተቀራረበሉ እዋን፣ ንፍርቆም ብዘይ ዝኾነ ይኹን ወግዓዊ መግለጺ መደብ ስልጠንኦም ናብ ሓይሊ ኣየር ክቕይሩ ከም ዝገደዶም እውን ይፍለጥ። ብሰንኪ ምልካዊ ስርዓት ምሕደራኡን ነባራት ሓደስቲ ኣባላት ሓይሊ ኣየር ኤርትራ ገለ ነፈርቲ ሒዞም፣ ገሊኦም ድማ በብዝገሽዎ ነቲ ስርዓት ራሕሪኦም ብምኻዶም፣ ሓይሊ ኣየር ኤርትራ ሞያዊ ዓቕሙ ተጸንቂቑ ኣብ ዝተሓተ ደረጃ ከም ዘሎ ኸኣ ማዕከናት ዜና ይሕብሩ። ቡርኪና ፋሶ። ኣብ ቡርኪና ፋሶ ዝተገብረ ዕልዋ መንግስቲ ብዙሓት ወገናት ይኹነን። ብዕለት 17 መስከረም ብዕላዊ ልሳን ብዕልዋ ፕሬሲደንት እታ ሃገር ብዝተወስደ መራሕ መንግስቲ ነበር ዝተፈጸመ ወተሃደራዊ ዕልዋ ብዘይ ኣገባብ ነቲ ስልጣን ከም ዝሓዞ ተፈሊጡ። መንግስቲ ኣሜሪካን ሃገራት ሓድነት ኣፍሪቃን ከምኡ እውን ነዚ ጉዳይ እዚ ከም ዝኾነንኦ ይፍለጥ። ሶሻሊስት ኢንተርናሽናል ዝተባህለ ዓብዪ ምትእስሳር ሓያሎ ሃገራት ዝሓቆፈ ማሕበር ከኣ እዚ ዕልዋ እዚ ከም ዝኾነኖ ኣብ መግለጺኡ ገሊጹ። እቲ መግለጺታት ዝያዳ እዚ ተኣሲሩ ዘሎ ብህዝቢ ዝተመርጸ ፕሬሲደንት ብህጹጽ ተፈቲሑ ንቡር ዲሞክራሲያዊ ህዝባዊ ድምጺ ክምእዘዝ ከም ዘለዎ ኸኣ ኩለን ኩርናዓት ዓለም ይጽውዓ ይርከባ። መንግስቲ ኤርትራ ኣባላት ደምሒት ካልኦትን ተቃወምቲ ክኣስር ጀሚሩ። ከምቲ ኣብ ዝሓለፈ ሰሙን ዝሓበርናዮ፣ እዚ ኣብ ሃገር ኤርትራ ተዓቂቦም ዘለዉ ኣርባዕተ ተቃወምቲ ሓይልታት ናይ ኢትዮጵያ፣ እዚ መላኽ ስርዓት ክሕብክቦም ጸንሐ፣ ኣብ ሓደ ተጠርነፉ ክብል ዝገበሮ ናይ ጸቕጢ ካብኦም ተፈንጪሉ ሓደ ኣቦ ወንበር ናይ ደምሒት ዝነበረ ንምሽ 680 ዕጡቓት ሰራዊቱ ነቲ ስርዓት ፈንጢሱ ንሱዳን ኣትዩ፣ ካብ ሱዳን ከኣ ንሃገሩ ኢትዮጵያ ከም ዝኣተወ ይስማዕ ኣሎ። እዚ ጠንቃም መላኺ ስርዓት ኣብ ኣስመራ ሓደገኛ ዝኾነ ልሙዱ ስውር መደባቱ እንታይ ክመጽእ እዩ ዝብል ጽባሕ ብሩህ ዘይፍሉጥ ዝኾነ እዩ። ምኽንያቱ ክውረን ክጸሓፍን ከነንብቦን ጸናሕና፣ ደምሒት ኣብ ኤርትራ ዘለዉ ልዕሊ 20,000 ከም ዝኾኑ ክነንብብን ክነንብብን ጸኒሕና። እዚ ሕጂ ሞላ ዝበሃል ምስ 700 ሒዙ ኣትዩ። ብገለገለ ከዓኒ ባይቶ ናይ ኣባላት ናይ ባይቶ ናይ ደምሒት 23 ተሪፎም ኣለዉ። ምስኡ ዝኸደ ኣባል ዋላ ሓደ መሪሕነት የለን ይብል። እቲ ርክብ ጥራሕ በይኑ ድዩ ዝገብሮ ነይሩ? ዓቢ ሕቶ እዩ። እቶም 19,300 ሰራዊት ናይ ደምሒት ከ ኣበይ ኣለዉ? እዛ ቡርኩታ እምንላታ ገና ዝመጽእ ገለ ነገር ኣሎ፣ ንግዜ ንግደፎ እሞ ተሃዊኽና ፍርዲ ኣይንሃበሉ። ንዝኽሪ እዞም ኣብ መቑሕ ህግደፍ ዝሳቐዩ ዘለዉ ህልዋት ድዮም ኣይህልዋትም ኣይንፈልጥን። ንዝኽሮም እስኪ እዛ ትኽተል ዜማ ክጋብዘኩም። ድምፅናን ኣውያትናን ከይስማዕ መናድቕ በዚሑ፣ ህዝብና እንታ ኮይኑ ዘይሓትት ኣበይ ኣለዉ ኢሉ። ድምፅናን ኣውያትናን ከይስማዕ መናድቕ በዚሑ፣ ህዝብና እንታ ኮይኑ ዘይሓትት ኣበይ ኣለዉ ኢሉ። ኣበይ ኣሎ ሸሪፍ፣ ኣበይ ኣሎ? ኣበይ ኣሎ ድሩዕ፣ ኣበይ ኣሎ? ኣበይ ኣለዉ ንበዓል በራኺ ዕቑባ ኣብርሀ ተዛረቡ ሓቂ። ኣበይ ኣሎ ጴጥሮስ ኣበይ ኣሎ? ኣበይ ኣሎ ደሽዋን ኣበይ ኣሎ? ኣበይ ኣለዉ ጀጋኑ ሰብ ሞያ እወ ትማሊ ዝሰርሑ ቅያ? ኣማኢት ኣሽሓት እወ ብዙሓት እዮም መሰል ዝተነግፉ እነው ተዳጒኖም ድምፂ ንዝሰኣኑ እስከ ድምፂ ንኹኖም። ደይ ዝበሉ ሰብ ክቡር እዩ፣ ንሕና እውን መብት ኣለና። ማዕበል ጎነፅ እንድዩ መልስና። እወ ኩሎም ይኮነኑ ንመን መልእኽቲ? ከምቲ ኩሉ ግዜ እነንብቦሲ ኣብ ትሕቲ ፀሓይ ዝፍጸም ይድገም ኣሎ ደኣ እምበር ሓድሽ ነገር የለን ኢሉ ንጉስ ሰሎሞን ናይ እስራኤል ዝሓበሮ። ማለት እዚ ሕብረተሰብ ዓለም መናብርኡ ከናብሩ ዝርከቡ ወይ ከማን ዝረኣዩ ምፍሕፋሕ ሓይሊ ዝጥቀሙ ገባታት ገባቲ ጠባዮም ገይሮም ንሕብረተሰቦም ዝጭቁኑ እቲ ዝወስድዎ ስጉምቲ ንደቂ ሰባት ሕሉፍ ተርእዮ ንርስዕ ደኣ ኮይንና እምበር ሓድሽ ኣይኮነን። እዚ ኣብ ሃገርና ብህግደፍ ዝፍጸም ዘሎ ንቡር እዩ፣ ናይ ቀደም እዩ። ኣቦታትና ኣቦሓጎታትና እውን ኣብ ናኹራ ኣብ ደሴታት ናኹራን ኣብ ክንደይን ተኣሲሮም እንታይ ስለ ዝበሉ እዞም ጉጅለ 15 ዝበልዎ ቃል ስለ ዝደገሙ እዩ። ስለዚ እዚ ስርዓት ኣብ ሃገርና ዘሎ ጠባዩ ናይ ንጉሁ እዩ። ንስልጣኑ ምሕላው ህይወቱ ንኸተጣጥሕ ወይ ከዓ ስልጣኑ ክቕጽል ካብ ንግሆ እናቐንጸለ እናኣጥፈአ እናቐሃመ እናኣሰረ እናጨፍጨፈ ዝመጸ ስለ ዝኾነ ሕጂ ክቕይር ማለት ዘበት እዩ። እዚ ስርዓት እዚ ክቕየር እንተ ደኣ ኮይኑ ከልግስ ጥራሕ እዩ ዘለዎ። ከልግስ ከ እንታይ ክገብር ኣለዎ? ኩሉ ደላይ ፍትሒ ኣብ ውሽጥን ኣብ ወጻኢን ዘሎ ንዕኡ ንምልጋስ ካብቲ ቦታ ናቱ ስርዓት ትካላቱን ንምልጋስ ኩልና ሓደ ኢድ ክንከውን ኣለና። እቲ መድረኽ ልኡኽ ህዝቢ ኤርትራ ሕጂ እዚኣ ጥራሕ እያ። ልኡኽ ህዝቢ ኤርትራ ደቀይ ኣድሕኑኒ ይብል ኣሎ። ኪሮስ ኣብ ኢትዮጵያ ኣትዩ ዘሎ ኸማን ጸዋዕትኡ ቀሪቡ ኣሎ። ስለዚ ነዚ ጉዳይ እዚ እስኪ ነዛ መዓልቲ እዚኣ ንምዝካር፣ ሓውና ተጋዳላይ መስፍን ሓጎስ ከ ትማሊ ኣብታ መዓልቲ እቲኣ ምስ ሬድዮ ድምፂ ኣሜሪካ እንታይ ኢሉ እስኪ ክንሰምዕ ኢና። 8 መስከረም 2001 ዓመተ ምህረት ኣብ ኤርትራ 11 ላዕለዎት ሰበ ስልጣን ኤርትራ ብመንግስቲ ኤርትራ ዝተኣስሩላ ዕለት እያ። ብድሕሪኡ ኣብ ዝነበራ መዓልታት እውን ኣብቲ እዋን እቲ ዓንቢበን ናይ ዝነበራ ነጻ ጋዜጣታትን መጽሔታትን ጋዜጠኛታት ተኣሲሮም። እዚ 14 ዓመታት ኮይንዎ ኣሎ። ብዛዕባ እቶም ሰበ ስልጣን ንኣቶ መስፍን ሓጎስ ካብ ጀርመን ሰልፊ ዲሞክራሲ ተወልደ ወልደ ገብርኤል ኣዘራሪብዎም ኣሎ። ኣቶ መስፍን ሓጎስ፣ ብመጀመርያ ጥዕናኻ ከመይ ኣለኻ? ጥዕናይ ጽቡቕ ኣለኹ፣ ብጣዕሚ ጽቡቕ ኣለኹ። ግርም። ኣቶ መስፍን፣ ከምዛ መዓልቲ እዚኣ ቅድሚ 14 ዓመት እንታይ ትዝክር? መቸም እታ ሓንቲ ኣጋጣሚ ናይቶም ብጾትና ኩሉ ግዜ ትዝከር። ብኣጋጣሚ በዚ መዓልቲ እዚ ኣብ ዋሽንግተን ንሰለስተ ወርሒ ዝኣክል ጸኒሐ። ካብኡ ክብገስ ንዓዲ ክምለስ ኣብ ኤርፖርት ናይ ዋሽንግተን ምስ በጻሕኩ ብቴሌፎን ደዊሎም እቶም ኣብኡ ዝነበሩ ብጾተይ እዮም፣ ነቶም ኣብ ዋሽንግተን ማለት እየ፣ ኣስመራ ዝገደፍኮም ከም ተኣስሩ ነጊሮምኒ። እታ መዓልቲ እቲኣ እንተዘይትኸውን ኣነ እውን ምስኦም እቲ ዝሓለምናዮ እቲ ዝፈተናዮ ኣብ ሓዲኡ ደኾን መብጻሕናዮ ነርና እዛ መዓልቲ እዚኣ እንተዘይትኸውን፣ እታ ዝወሰድናያ ኣገባብ እንተዘይትኸውን፣ ካልእ ምርጫ ወሲድና እንተንኸውን፣ ምናልባት መጀመርታ እቲ ዘጋጠመ ኣይመጋጠመን። እቲ እንወስዶ ወይ ክንወስዶ እንኽእል ዝነበርና ምርጫ ወይ ምናልባት ምተዓወተ እሞ እቲ ኩነታት ካልእ ምኾነ፣ ከምዚ ካብዚ ሕጂ ንዝክሮ ዘለና። ኣቶ መስፍን፣ ሓድሽ ነገር እሰምዕ ዘለኹ ሕጂ ካባኻ። ስለዚ እቲ ዝገበርናዮ ኣካይዳ ሕጂ ክሓስቦ ከለኹ ግጉይ ነይሩ። ካልእ ኣማራጺ፣ ምናልባት ካልእ ኣማራጺ ክትብል ከለኻ፣ እንታይ ክትጠቅስ ትኽእል? እንታይ ኣማራጺ እንተትወስዱ ምሓሸ ነይሩ ትብል? ግጉይ ነይሩ ኣይበልኩን። ግጉይ ኣይነበረን፣ ቅኑዕ እዩ ነይሩ። ኣብቲ ግዜ እቲ ኮይነ እየ ዝዛረብ ዘለኹ። ሕጂ ነቲ ጉዳይ፣ ነቲ ኣገባብ ዝመረጽናሉ ዝሓሸ። ኣብኡ ኮይነ ክርእዮ ከለኹ ግጉይ ኣይነበረን። ምኽንያቱ ዝኾነ ተራ ሰብ ክገብሮ ዝኽእል ኢና ጌርና። ሕጂ ግን ድሕሪ 14 ዓመት፣ ኣብ ውሽጢ እዚ 14 ዓመት ዝተራእየ ፍጻመታትን ዘጋጠመ ለውጥታትን ክርኢ ከለኹስ፣ ኩሉ ግዜ ዝሓሰብካዮ ሓደ ነገር፣ ክትገብሮ ዝሓሰብካ ነገር ምስ ዘይዕወት፣ እንተታት በዚሖም። ከምዚ እንተዝኸውን ዶ ምሓሸ፣ ከምዚ ዶ ኾን ምበለጸ፣ ዝያዳ ኣወንታዊ ውጽኢት መምጽአ ኢሉ ሓስብ እዩ ዝኾነ ወዲ ሰብ። ተዘንጊዕና ዝብል ቃል ተተጠቐምና ግቡእ ድዩ? ኣይመስለንን። ኣይመስለንን። ምዝንጋዕ ኣይኮነን። ተገሪህና ክንብል ንኽእል ኢና። ተዘንጊዕና ግን ኣይንብልን ኢና። ሕራይ ፍልልይ ኣለዎ። ኣቶ መስፍን፣ እዚኦም ተኣሲሮም ዘለዉ ክሳብ እዚ እዋን እዚ ተኣሲሮም ክጸንሑ እዮም ወይ ክእሰሩ እዮም ዝብል ግምት ዶ ነይርካ? እሱ እዩ ዘብለኒ ዘሎ። ስጋብ ሎሚ እዚ ተኣሲሮም ከም ዝጸንሑ ንግምት ነይርና እንተንኸውን፣ ልዕሊ ኩሉ ከኣ እታ ሃገር ኣብዚ ሕጂ በጺሕዎ ዘሎ ደረጃ ከም ዝወርድ፣ ከም ዘንቆልቁል ገሚትና ወይ ፈሊጥናዮ ነይርና እንተንኸውን፣ እቲ ዝወሰድናዮ ምርጫ ኣይምወሰድናን ማለተይ እየ። ካልእ ዝሓሸ ምርጫ ክንወስድ ምተገደድና። ከመይ ኢልና እንተሓተትናኸ? ዝሓሸ፣ ምኽንያቱ እቲ ሽዑ ዝበልናዮ ምዝኽኻር ጥራሕ እዩ ነይሩ። ከምዚ ዓይነት መደብ ነይሩና፣ እቲ መደብ ተረሲዑ፣ ተሓሊፉ፣ ግዜ ሓሊፉ፣ ስለዚ ኣብኡ ንመለስ ዝብል ከም ዝኾነ ናይ ሓደ ሓጋጊ ኣካል ኣባል ዘቕርቦ ጠለብ ወይ ዘቕርቦ መዘኻኸሪ ጥራሕ ኢና ኣቕሪብና። ካብኡ ኣይሓለፍናን። ስለዚስ ሕጂ ክርእዮ ከለኹ ካልእ ወይ ብኻልእ ኣገባብ እንተነቕርቦ ወይ ብካልእ ኣገባብ እንተንጥቀም ዶ ምሓሸ? እቶም ሃለዋቶም ዘይተፈልጠ ብጾትና ምናልባት ዝሓሸ መንገዲ ምኾነ፣ ወይ እዚ ነታ ሃገር ኣጋጢሙ ዘሎ ኩነታት እውን ካልእ ውጽኢት፣ ዝሓሸ ውጽኢት ከምጽእ ምኸኣለ ዶ ኾን ኣብ ዝብል እንተታት ትኣቱ ማለተይ። ሕጂ ብሓጺሩ ነቲ ሽዑ ዝዓለምኩሞ ወይ ዝመደብኩሞ ዲሞክራሲያዊ ለውጢ ኢልኩም ዝተበገስኩም፣ ሕጂ ክትሪኦ ከለኻ ቁሩብ ሰጒሙ ዶ ወይስ ኣብ ዘለዎ ጠጠው ኢሉ ወይስ ከም ዝሓሰብኩሞ ኣይከደን? እንታይ ክትብል ትኽእል ሕጂ ክትግምግሞ ከለኻ እቲ መስርሕ? እንታይ መስለካ፣ ኣብቲ እዋንቲ ዴሞክራሲያዊ ለውጢ ጠሊብና ክብል ኣይክእልን እየ። እቲ ዴሞክራሲያዊ ለውጢ መስርሑ ጀሚሩ ስለ ዝነበረ፣ ብኹሉ ኣብታ ሃገር መስርሑ ጀሚሩ ስለ ዝነበረ፣ ኣብ መንጎ ብዝተፈላለየ ምኽንያት ስለ ዝተደናጎየ፣ ስለ ዘቋረጸ፣ ሕጂ ካብዚ ንላዕሊ ክድንጉን ክናዋሕን ምኽኑይ ስለ ዘይኮነ፣ እቲ ዝተቋረጸ መስርሕ ተመሊስና ንቐጽሎ ዝብል ጠለብ ኢና ኣቕሪብና። ስለዚ ከም ሓድሽ ጠለብ ንዴሞክራሲያዊ ለውጢ ዘቕረብና ኮይኑ ክፍለጥ የብሉን። ሕራይ መወዳእታ ኣቶ መስፍን ሓጎስ፣ ኤርትራ ናበይ ገጻ ትኸይድ ኣላ ኣብዚ ሰዓት እዚ? ንክልቲኦም ወገናት ሰሚዕካ ወይ ገምጊምካ ትዛረብ ከለኻ ናበይ ገጻ ትኸይድ ኣላ? ክትግብር ሕጋዊ ስልጣን ዘለዎ ኣካል ዝተተለመ ወይ ዝተወጠነ መደብን ኣንፈትን ስለ ዘይኮነ፣ ኣብዚ ገጻ እያ ትኸይድ ዘላ ክብል ኣይክእልን። ኣብዚ እዋን እዚ ኤርትራ ኣብ ዝኾነ ገጻ ክትከይድ ትኽእል እያ። ፍሉይ ኣንፈት ወይ ርዱእ ክትበጽሖ ዝተተለመ ሸቶ ኣሎ ኣይብልን። ምናልባት እቲ ስርዓት ዝሓሰቦ ዝተለሞ ይህሉ ይኸውን። ንሱ ኸኣ ንጥፍኣት ናይታ ሃገርን ህዝብን እዩ። እንተዘይኮይኑ፣ ሕጂ ብዝተወጠነ ብመደብ እሞ ሕጋዊ ስልጣን ብዘለዎ ኣካል ኣብ ዝተለሞ ኣንፈት ገጻ ትኸይድ ኣላ ክብል ኣይክእልን። ሕራይ ኣቶ መስፍን ሓጎስ ካብ ኣባላት ጉጅለ 15 ካብ ጀርመን። የቐንየልና። ክቡራን ተኸታተልቲ መደብና፣ እምበኣር ከምዚ ይመስል መስፍን ሓጎስ ዝሃቦ ርእይቶ ንጹር ብሩህ እዩ። እንታይ እቲ ተጀሚሩ ዘሎ ዝብሎ ዝነበረ መስፍን ሓጎስ፣ ካብኡ እታ ደብዳቤኦም ክጠቕሰልኩም እየ። እቶም ቀንዲ ሕቶ ኣባላት ባይቶ ኣቶ ኢሳያስ ኣፈወርቂ ኣኼባ ባይቶ ክጽውዕ እትዕድም ዝነበረት ደብዳቤ ከምዛ ትስዕብ እያ ነይራ። ናብ ክቡር ኢሳያስ ኣፈወርቂ፣ ኣቦ ወንበር ማእከላይ ባይቶን ሃገራዊ ባይቶን ፕረሲደንት ሃገረ ኤርትራን፣ ምዱብ ኣኼባታት ማእከላይ ሃገራዊን ባይቶታት ግዚኡ ስለ ዝኣኸለን ብዘይ ብኡ እውን ንህጹጽ ኣኼባ ዘገድስ ጉዳያት ኩነታት ስለ ዘሎን፣ እዞም ኣስማትና ኣብ ታሕቲ ተዘርዚሩ ዘሎ ኣባላት ማእከላይ ባይቶን ሃገራዊ ባይቶታትን ኣብ ዝሓጸረ ግዜ ክትዕድም ንጠልብ። ዓወት ንሓፋሽ። ምሉእ ስም። ቀዳማይ ማሕሙድ ኣሕመድ ሸሪፎ፣ ካልኣይ ሃይለ ወልደትንሳኤ፣ ሳልሳይ መስፍን ሓጎስ፣ ራብዓይ ዑቕበ ብርሃ፣ ሓምሻይ ሳልሕ ኬክያ፣ ሻድሻይ ሓምድ ሕመድ፣ ሻብዓይ ኣልኣሚን ሸኽ ሳልሕ፣ ሻምናይ እስጢፋኖስ ስዩም፣ ታሽዓይ ብርሃነ ገረዝግሄር፣ 10ይ ኣስቴር ፍስሓጽዮን፣ 11 መሓመድ ብርሃን ብላታ፣ 12 ጴጥሮስ ሰሎሞን፣ 13 ጀርማኖ ናቲ፣ 14 ሙሳ ራብዓ፣ 15 ናቲ ኢብራሂም። ኣብ ወጻኢ ዝነበሩ ኣባላት ባይቶ ኸኣ በራኺ ገብረስላሴ፣ ኣድሓኖም ገረማርያም፣ ሃይለ መንቀርዮስ ሃገረ፣ ሃይለ መንቀርዮስ መበል 18 ማለት እዩ፣ ሃገረ ኤርትራ ቤት ጽሕፈት ፕረሲደንት። ብዕለት 13 ወርሒ 3 2001 ዓመተ ምህረት ብማሕሙድ ሸሪፎ ዘለዋ እታ ደብዳቤ ተሰዲዳ። መልሲ ናይ ኢሳያስ እንታይ ነይሩ? ሎሚ ንግሆ ፌርማታት ዘለዋ ጽሕፍቲ ሰዲድካለይ፣ ንሓበሬታ እንተኾይኑ ርእየያ። ብሓፈሽኡ ግን ትጋገዩ ኣለኹም ክብል ጥራሕ እየ ዝደሊ ይብል። ድሕሪኡ ማሕሙድ ሸሪፎ ሰለስተ ግዜ ንኢሳያስ ኣፈወርቂ ክጽሕፈሉ እንከሎ፣ መልሱ ከምዛ ትርእይዋ ዘለኹም ጥራሕ እያ ነይራ። እንደገና ናይ መወዳእታ ሓዳስ ደብዳቤ ናብ ክቡር ኢሳያስ ኣፈወርቂ ፕረዚደንት ሃገረ ኤርትራ። ጉዳይ ጠለባት ኣኼባ ማእከላይ ሃገራዊ ባይቶ ዕለት 23 ወርሒ 3 2001። እቶም ቅድሚ ሕጂ ፌርማና ኣሰኒና ኣኼባታት ማእከላዊ ባይቶን ሃገራዊ ባይቶን እትጽውዕ ጠለብና ኣባላት ማእከላይ ባይቶ በቲ ትጋገዩ ኣለኹም ዝብል መልስኻ ስለ ዘይዓገብናን ብኣኼባ ክፍታሕ ዝግብኦ ንዘሎ ሽግር ንውሕስነት ዲሞክራስያዊ ምስግጋር ናብ ቅዋማዊ ስርዓት ብህጹጽ ክውሰድ ኣሎ እንብሎ ስጉምትታት ስለ ዘሎን፣ ሕጂ እውን ደጊምና እቲ ስሩዕ ግዜኡ ድሮ ኣኺሉ ዘሎ እሞ ዝሓለፈ ምዱብ ኣኼባታት ባይቶ ኣብ ውሽጢ እዚ ወርሒ ሚያዝያ ክትዕድም ንጠልብ ኣለና። ናይቲ ዝረኣየና ሽግራት ብምሉኡ ኩነታቱን እንጽበዮ ፍታሕን ዝገልጽ ጽሑፍ ድማ ኣተሓሒዝና ንሰድድ። ዓወት ንሓፋሽ። ቅድሚ ሕጂ ብፌርምኦም ዝጠለቡ ኣባላት ማእከላይ ባይቶ ናይ ሃገረ ኤርትራ ዝነበሩ እዩ። ስለዚ ኣብዚ ጠጠው ክንብል ኢና። እዚኤን እየን እተን ክልተ ደብዳቤ መልሲ ናይ ኢሳያስ። መልሲ ናይዛ መወዳእታ ዝጸሓፍዋ ኣብ ዝመጽእ ቀዳም ክንሕብረኩም ኢና። ካብዚ ቀጺልና እምበኣር ሓንቲ ኣገዳሲት ዜማ ሕሰም ዘምጽኦ ሽበራ፣ ካብ ጸይቂ ትወልዶ መከራ፣ ናጻ መታን ክትከውን ኤሪትራ፣ ሃለዋታ ቀቢልና ሓደራ። ሰላም ሰላም መንእሰይ ኤሪትራ፣ መንእሰይ ኤሪትራ፣ ሰላም ደቂ ዓደይ ብሓበራ፣ ሰላም ሰላም ኣሕዋት ብሓበራ፣ ዝፈረሰት ህድሞ ደባይ ብወበራ፣ ኣብዚ ምክል ዓዲ ካብ ባንኪ ወፂእካ መሪር እዩ ኳሒልካ፣ ውጥማት ጋዲ ብብቕዓት ብመሰል ብኽእለት ብክንዲ ዝስራሕ ብሜላ፣ ኮምፒውተር ብዓቕሚ ካብ ዝነበስ እኳ ዝርከብ ወለላ። ፍቕሪ ነፍሰይ ኣውረይ ትንስን ከሎ ኣብ ደመይ፣ ንዓለም ንእሽቶይ ሃገረይ፣ ንዓይ ንስኺ ዓለመይ፣ ኣብ ዝኸድክዎ ኣብ ልበይ፣ ንቡር ረኺበ ከም ሰበይ፣ ጥማር ወረቐት ኣብ ኢደይ፣ ዘይነጽፍ ሓበን ኣብ ውሽጠይ። እንተ ካብ ሰብ ካብ ተፈጥሮ፣ መጸ ሽግር ገዲምና ክንሰግሮ፣ ኣሎ ዘይጸገበ ጥራይ እለት፣ ብዙሕ እዩ ትርጉሙ ምንባር ማለት። እንካብ ሕሰም ዘምጽኦ ሽበራ፣ እንካብ ጸይቂ ትወልዶ መከራ፣ ናጻ መታን ክትከውን ኤሪትራ፣ ሓለዋ ተቐቢልና ሓበራ። ሰላም ሰላም መንእሰይ ኤሪትራ፣ መንእሰይ ኤሪትራ፣ ሰላም ደቂ ኤረይ ብሓበራ፣ ሰላም ሰላም ኣሕዋት ብሓበራ፣ ሰላም ደቂ ዓደይ። ክቡራን ተኸታተልቲ መደብና፣ እምበኣሪ ነፍሰ ሄር ኣብርሃም ኣፈወርቂ እዩ ክዛረብ ጸኒሑ። እሱ እውን ከይከደ ከሎ ካብዛ ዓለም ተራእይዎ፣ ብልክዕ እቲ ሓቀኛ ሃለዋት ናይ ህዝብናን ናይ መንእሰያትናን ብኣግኡ ከሎ ኣለልይዎ ስለ ዝነበረ፣ እዚ እቲ ብልጫ ናይ ወናማት ሃገርና ብህዝቦምን ብሃገሮም ብስቓይ ህዝቦምን እዮም ዝዛረቡ ዝብል ማለት እዩ። ኣገዳሲ እዩ ትምህርቲ ንዓና። ግን ንሕና ኣብ ግንባርና ወቕዒ ደኣ ኸይድ ኣሎ እምበር ኣብ ግብሪ ወይ ከዓ ኣብ ሓንጎልና ወይ ኣብቲ ዕላማና ኣትዩ ይሰርጽ የለን። ኣብ ዘይጠቅም፣ ዘይምልከተና፣ ዘይስልጣንና ብናይ ጽባሕ ኤርትራ ዝኸውን ሓተኽቶኽ ክንበሃል ነንሕድና ምክሳስ እቲ ሓደገኛ ኮይኑ ዘሎ ዘይምክኣል ዘይምጽዋር እዩ። ኣብ ንእሽተይ ማሕበር ትኹን ክሳብ ዝዓበያ ውድባት ከዓ እዚ እዩ እቲ ዓብ ጸገም ማለት እዩ። ካብዚ ምቕጻል እምበኣር ርእሲ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ እንታይ ይብል? ማእሰርቲ መርኣያ ጉጅለ ህግደፍ እዩ ይብል። ኣነ እኳ መቕዘፍትን ማእሰርትን ቅንጸላን ምበልክዎ፣ ማእሰርቲ ጥራሕ ኣይኮነን፣ ቅንጸላ ኣሎ፣ ምጥፋእ ኣሎ። ኮይኑ ግን ብዛዕባ እቲ ብዲክታቶር ኢሳያስ ዝምራሕ ንህዝብና ደም ዘንብዕ ዘሎ ዝናን ያታን ሃገር ዝደቁስን ዘሎ ጉጅለ ህግደፍ ክንጽሕፍን ክንዛረብን እንከለና ከከም ኣረዳእና ብዙሕ ኣገላልጻታት ኣለና። በዚ ንምምጻእ በቲ ግን ንኺድ፣ እቲ ጉጅለ ይቀየር ዘይበሃል ሓጢኣት ዘለዎ ውጹዕ ጸረ ህዝቢ እዩ ኣብ ዝብል ማእከላይ ግንዛቤና ኢና ክንራኸብን እንሰማማዕን። እስኪ ንሎሚ ኣብ ቀረባ እዋን ኤርትራዊ ጋዜጠኛ ጸሓፊ ኣቶ ኣማኑኤል ሳህለ ኤርትራ ፍሉይ መንግስታዊ ተርእዮ ኣብ ትሕቲ ዝብል ኣርእስቲ ነቲ ጉጅለ ክገልጸሉ ወሓላ ኣበሃህላ ተዓዘቡ። ሓደ ዓመታዊ ባጀት ዘይብሉ፣ ሳይንሳዊ ኣገባብ ምሕደራ ዘይጥቀም፣ ቀዋሚ ወተሃደር ዘይመስረተ፣ ፍሉይ ናይ ውሽጥን ወጻኢን ፖሊሲ ዘየዘውትር፣ ንቡር ናይ ባንኪ ኣሰራርሓ ዘይጥቀም፣ ህዝቡ ንወጻኢ ክውሕዝ ዝውዕል፣ ቅዋም ዘየጽደቐ፣ ስማዊ ሚኒስተራት ዝሸይም፣ ዓለም ዝፈልጦ ዩኒቨርሲቲ ዘይብሉ፣ ንምሉእ ህዝቢ ዘረስዕ፣ ንምሉእ ህዝቢ ዘዕስክር፣ ሲቪላዊ ትካላት ዘየፍቅድ፣ ኣምባሳደራቱ ከም ካድራቱ ዝቖጽር፣ ምስ ውድብ ሕቡራት ሃገራት ክበኣስ ዝውዕል፣ ከመይ ኢሉ እዩ ህላዌ ረኺቡ ዘሎ ይብል። ምስዚ ንሕግን ፍትሕን ቦታን ዘይህብ፣ ካብቲ ንሱ ዝኣምኖ ሓሳብ ዝተፈለየ ዝቐርበሉን ሃገር ከይትጠፍእ ዓገብ ንዝበሉ ቦታ ዘይብሉ፣ ኣብ ጥዑይ ጽላል እትብሎ ዝሓሸ ዲክታቶር እዩ ዝብል ገለጻ ወሲኽካ፣ ኣበሃህላ ኣቶ ኣማኑኤል ሳህለ ይበል ይበሃል እዩ። ጃምላዊ ማእሰርቲ ሓደ ካብ ጸረ ህዝቢ መርኣያታት እቲ ጉጅለ እዩ። ምስ ኣሰረ ነቲ ዝኣሰሮ ኣብ ቅድሚ ሕጊ ዘየቕርብ፣ እቲ እሱር ነብሱ ክከላኸል ዕድል ዘይህብ፣ ቤተሰብ እሱር እሱሮም ኣበይ ከም ዘሎ ዘይፈልጡ ዕድል ዘይህብ ምዃኑ ድማ ንኣገባብ ኣሰራርሓኡ ጭካንኡን ዝያዳ ሰማይ የዕርጎ። ብዓቢኡ ንሃገር ኣብ ቅድሚ ሕብረተሰብ ዓለም ዓባይ ቤት ማእሰርቲ ዝብል ስም ዘተሓዘ ገበነኛ ስርዓት እዩ። ኮታ እቲ ባህርያት ናይዚ ጉጅለ ተወጊዱ ብልዕልና ፍትሒ ክሳብ ዘይተቐየረ ተግባራት ናይዚ ኣሳሪ ብቐጻሊ ክኹነን ናይ ግድን ስለ ዝኾነ፣ እንሆ ኤርትራውያን ብሓፈሻ ንኹሉ ናይ ጉጅለ ኣሳሪ ባህሪ፣ ብፍላይ ድማ ናይቶም ብዕለት 18 መስከረም 2001 ዝተኣስሩ ኣብ ኤርትራ ኣብ ዝለዓለ ጽፍሒ ሓላፍነት ዝነበሮም እሞ፣ ናበይ ገጽና ኢና ንኸይድ ዘሎና? መንገድና መንገዲ ድሓን ኣይኮነን ኢሎም መዋጽኦ ንኽርከብ ዝሓተቱ ጥራሕ ዝተኣስሩ ኣብ ዝቕነ እዚ ብኤርትራውያን ኣብ በበይኑ ኩርናዓት ዓለም ይዝከሩ ኣለዉ። እዚ ዓመት ዓመት ብዝተፈላለየ ኣገባብ ዝካየድ ዘሎ ዝኽሪ እሱራት ንልቢ ዲክታቶር ኢሳያስ ከም ዘየፍርሆን ፍሉጥ እኳ እንተኾነ፣ በቲ ሓደ ወገን ህዝቢ ኤርትራ ዓብይ ተጀሚሩ ዘይተዛዘመ ወጽዓ ናይ ምውጋድ ዕማም ከም ዘለዎ ደጋጊምካ ምርዳእ፣ በቲ ካልእ ወገን ድማ ኣብዚ መዳይ እዚ ተጽዕኖኦም ከዕርፉ ዝግብኦም ኣካላት ቆላሕታ ናብ ኤርትራ ከበርኹ ንምዝኽኻር ቦታ ኣለዎ። ቀንዲ ማእከል ናይቲ ዝኽሪ ብዛዕባቶም ዝተኣስሩ ኣተኣሳስሮኦምን እናዘከርካ ምቑዛም ዘይኮነስ፣ ብኸመይ ዓይኒ ማይ ናይዚ ማእሰርቲ እዚ ተንጽፍ ዝብል ክኸውን ኣለዎ። እቲ ጉዳይ ኣብ ዓለም ለኻዊ መድረኻት ቆላሕትኡ እንዳ ሰሰነ ይመጽእ ከም ዘሎ ተመልኪቱ፣ ጉዳዩ እውን ይርአ ኣለዉ። እቲ ማዕበላዊ ሓይሊ ዢኔቫ ካልኦት ቦታታት ዘስዓቦ ውጽኢት መርመራ ኮሚሽን ሰብኣዊ መሰላት ውድብ ሕቡራት ሃገራት መንግስታት ከም ኣገዳሲ ኣብነት ዝጥቀስ እዩ። ብርግጽ ናይ 18 መስከረም ጃምላዊ ቤት ማእሰርቲ ላዕለዎት ሓለፍቲ መንግስትን ጋዜጠኛታትን ዕዙዝ ግምት ዝወሃቦ ምንባር ምዃኑ እኳ ዘይከሓድ እንተኾነ፣ ናይቲ ጉጅለ ግፍዕን ማእሰርትን በዚ ከይተጀመረ ግና ንኹሉና ስውር ኣይኮነን። ብዘይካዞም ዝጠቐስናዮም ኣብ ዒራዒሮ ዝሰቐዩ ዘለዉ ላዕለዎት ሓለፍትን ጋዜጠኛታት ቅድሚኦም ኮነ ድሕሪኦም ተኣሲሮም ኣብ ፈቐዶ ጎዳጉዲ ዝሰቐዩ ዘለዉ ኤርትራውያን ኣሕዋትን ኣሓትን ውሑዳት እውን ኣይኮኑን። በዛ ኣጋጣሚ፣ ንሳቶም እውን ክዝከሩ እዩ ዝግብኦም። ብሰንኪ ኣዝዮም ብዙሓት ብምዃኖም እገለን እገለን ኢልካ ክንዝክሮም ዝጠቅመና እኳ ብዙሕ እንተኾነ፣ ብዙሓት ብዘይካ እዚ እዩ ምእንቲ ብሩህ መጻኢ ሃገር ኤርትራ ህዝብን ክንሕዞ ዝግብኣና መንገዲ ዝብል ካብቲ ናይቲ ዲክታቶር ዝተፈለየ መርገጽ ምሓዝ ካልእ ኣበሳ ዘይብሎም ኣብ ኤርትራን ካብ ኤርትራ ወጻኢን ዝነቐሉ፣ ዝተጨውዩ ንጹሃት ሃገራት ኤርትራውያን እውን በዛ ኣጋጣሚ እዚ ክዝከሩ የድልዮም እዩ። ከም በዓል ወልደ ማርያም ባህልቢ፣ ተኽለ ብርሃን ገብረ ጻድቕ፣ ኣባላት ፈጻሚ ሽማግለ ናይ ሰልፊ ዲሞክራሲ ህዝቢ ኤርትራ ዝኣመሰሉ ካብ ማእከል ከሰላ ሱዳን ዝተጨውዩ ሓርበኛታት ማለትና እዩ። ናይዚ ዝኽሪ ማእከል እውን ብዘየገድስ ንገልጾ ዘለና ግፍዒ ዝውግደሉ መንገዲ ንምርካብ ቅድም ምስ ነብስና ንዋስኣሉ ዘለና ፖለቲካዊ ትካል፣ ድሓር ድማ ምስ ከም ናህና ርእይቶ ዘለዎም ኤርትራውያን ፈተውቲ ኤርትራን ህዝባን እንዛተየሉ እዩ። ዓመት ዓመት ዝሓለፈ ግፍዒ ኣብ ምጽብጻብ ሓሊፍና፣ ነዚ እንሕልፎ ዘለና ናይ ግፍዒ ዘመን ኣብ ሃገርና ኣብ ራህዋን መድረኽን ኮይንና ከነዘውትረሉ ኩነታት ክንፈጥር ይግብኣና። እዚ ናይ ጽቡቕ መጻኢ መጸዋዕታ ናባና ናብ ውሽጥና እምበር ናብ ሓንሳብ ምስ ጨከነ ንድሕሪት ዘይምልስ ዲክታተር ከም ዝኾነ ኣንዳዕዲዕና ክንርድኦ ይግብኣና። ጉዳይ ልዕልና ፍትሒ ኣብ ሓደ ሃገር ተደሪቱ ዝተርፍ ሓንሳብ ተላዒሉ ዘብቅዕን ዘይኮነስ፣ ንምውሓሱ ናይ ብዙሓት ተሳትፎ ዝሓትት ዘየቋርጽን መስርሕ እዩ። ሰልፊ ዲሞክራሲ ህዝቢ ኤርትራ ኣብ ካልኣይ ጉባኤኡ ኣብቲ ናይ ፖለቲካን ሕልናን እሱራት ብዝምልከት ክፋል ውሳኔኡ፣ ብሓፈሻ ሕብረተሰብ ዓለም ብፍላይ ከኣ ናይ ሰብኣዊ መሰላት ትካላት ነዞም ብዘካ በጃ ህዝቦም ምሕላፍ ካልእ ገበን ዘይብሎም ብሓሶት ክሲ ተኣሲሮም ዘለዉ ኤርትራውያን ናይ ፖለቲካን ሕልናን እሱራት ብዘይ ወዓል ሕደር ክፍትሑ ተጽዕኖ ኣብ ልዕሊ ስርዓት ህግደፍ ክሕይል ኣብዚ ጉባኤና ይጽውዕ ዝብል እዩ ነይሩ ዝበሎ ካብዚ ምምንቃል እዩ። እቲ ጉጅለ ክኣስርን ክቐትልን እንከሎ ምሂዙ ዝቓነዮ ጠቃን ሓሶት ኣለዎ። ነቲ ሓቀኛ ኣሳሪ ባህርያቱ ንምሕባእ ዝሕግዞ ጠንቅታት ይፈጥር። ነቲ ናቱ ሓጢኣት ንምኽዋል እቲ ሓቀኛ ጸላኢ ህዝቢ ኤርትራ ንሱ ክነሱ ካልእ ጸላኢ ምሂዙ ናይ ህዝቢ ቀልቢ ይሰልብ። ኣብ ክንዲ ነቲ ናቱ ሓቀኛ ጸላኢኡ ናይ ካልኦት ቀዳምነት ዘይወሃቦም እቲ ዲክታቶር ዝኣልሞም ናይ ሓሶት ጸላእቲ ከም ዘማዕዱ ክገብሮ ይፍትን። ከምቲ ውሽጣዊ ዕዮ ገዝኡ ንምንዳፍ ናብ የመን፣ ሱዳን፣ ኢትዮጵያ ክትኩስ ዝጸንሖ ማለት እዩ። እዚ ምህዞ እዚ ሎሚ ሎሚ እንዳሓሸ ዝመጽእ እኳ እንተኾነ፣ ሙሉእ ብምሉኡ ሰማዕ እዝኒ የብሉን ማለት ግን ኣይኮነን። እቶም ሓሓሊፎም ዝስምዑ፣ "እዚ ሰብኣይ እዚ እንታይ ዘይገበረ፣ ጸላእቲ በዚሖሞ፣ ቁሩብ ተጸሚምናዮ፣ ሃገር ሒዛቶ ዘላ ብመግቢ ነብስኻ ናይ ምኽኣል መደብ ወዘተ" ዝብል ላሕታታት ድምጺ ነዚ ዘመልክት እዩ። ከነስተብህለሉ እሞ፣ እቲ ላግጺ ብመግቢ ነብስኻ ምኽኣል፣ እቲ ጉጅለ ኣብቲ ዝኣስረሉ እዋን እቶም ነቶም ንዕኡ ባህ ዘብልዎ ንኤርትራ ህዝባን ግና ዘዋጽኦም ናይ ዲሞክራሲ ቁጣቤ ዕብየት፣ ምኽባር መሰልን ተኸባቢርካ ብሓባር ምንባርን ዛዕባታት ዘልዕሉ ኣካላት ህዝቦም ዝነበረ ናይ ሓሶት ቅንጸላ ኣብ ምዕራባውያን ወያነን ዕሱባት ዝበሃል እናበለ ምንባሩ ዝዝከር እዩ። ነቶም ብሰንኩ ስደት ዝመረጹ መንእሰያት ድማ ብናይ ምዕራብ ብልጭልጭ ተዓሽዮም እዮም ክብል ተፈቲኑ። ዝኾነ ኮይኑ ማእሰርቲ ኣብ ጸረ ህዝቢ ተግባራትን ናይ ጉጅለ ሓደ እዮም እሞ መፍትሒኡ ኸዓ ብመሰረቱ ነቲ ጉጅለ ምውጋድ ምዃኑ ንረዳእን ግብራውነቱ ኸዓ ጽባሕ ዘይኮነ ሎሚ ንትግሃሉን ንተዓጠቐሉን ወፅዓ ህግደፍ ብስሙር ቃልስና ዝውገድ እምበር ነባሪ ኣይኮነን። ሰልፊ ዲሞክራሲ ህዝቢ ኤርትራ፣ 18 መስከረም። ስለዚ ክቡራን ተኸታተልቲ መደብና እምበኣረይ፣ እቲ መግለጺ ከምዚ ይመስል ነይሩ። ካብ ዝቐጺልና እንደገና ሕጂ ሓንቲ ዜማ ከጋብዘኩም ክፍትን እየ። እሳ ኸዓ ነዛ ክብርቲ ወርሒ እዚኣ እትምልከት ዜማ ባህላዊት ክብሪ እያ ማለት እዩ። ሰላም ተቐልቀለ። ዓኾኻይ፣ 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 ቁራዕ ሓምሊ ውፃእ፣ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውፃእ፣ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውፃእ፣ ገዓጠስ ምእቶ። ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ። ክቡራን ተኸታተልቲ መደብና እምበኣረይ፣ እዚ ምቁር ድምፂ ናይዛ ሰናይ ወርሒ ናይ ፀሓይ ብርሃን፣ ናይ ሸዊት ዕምባባ፣ ናይ ለምለም ዝርእየላ ደግለል ሓረስታይና እቲ ባህላዊ ልምዲ ዜማታትና። እንደገና ናይ ዕለት 3 ጥቅምቲ፣ ማለት ካብ ዕለት 3 ጥቅምቲ ማለት ናይ ሎሚ ኣብዚ ክልተ ሰሙን ዝኸዱ ዜናታት ከዓኒ ብተረኸብኦም ብልክዕ ከምዚ ጌርና ነቕርበልኩም። ሽወደን። ናይ ሃገር ሽወደን ሚግራሽን ቫርከት ማለት ናይ ቤት ጽሕፈት ስደተኛታት ንዘሎ ጻዕቂ ናይ ስደተኛታትን ተደራራቢ ዝኾነ ጉዳያቶምን ንምስላጥ 100 ሰራሕተኛታት ከም ዝወሰኸ ናይቲ ክፍሊ ቤት ጽሕፈት ሓላፊ ከም ዝሓበረ ዝሓለፈ ሰሙን ተፈሊጡ። እዚ ኸዓ እቲ ካብ ልክዕ ንላዕሊ ናይ ስደተኛታት ኣብ ሃገር ሽወደን እውን ዝኣትዉ ዘለዉ ጉዳያቶም ብዝቐልጠፈ ንምስላጥ ተባሂሉ ሓደስቲ ብቋንቋን በቲ ጉዳይ ኣፍልጦን ዘለዎም ከም ዝቖጸረ ንማዕከናት ዜና ሓቢሩ። ብተወሳኺ ኣብ ሃገር ሽወደን እንከለና ማለት እዩ፣ ሙሉእ ሃገር ሽወደን ብዕለት 18 መስከረም 2015 ዓመተ ምህረት ፈረንጂ ንዝኽሪ ጋዜጠኛ ዳዊት ኢሳቅ ን14 ዓመት ኣብ ትሕቲ ጨካኒ መቑሕ መላኽ ስርዓት ህግደፍ ዝነብር ዘሎ ብዘይ ሕግን ፍርድን ሃለዋቱ ኣሎ ድዩ የሎን ዘይፍለጠሉ ከምቶም ካልኦት ከም ሽወደናዊ ዜጋ መንግስቲ ሽወደን እኹል ጻዕሪ ኣይገበረን ብምባል 81 ወነንቲ ጋዜጣ፣ ኣመሓደርቲ፣ ጸሓፍቲ፣ ጋዜጠኛታትን ተዋሳእተን ተሪር ነቕፌታ ሂቦም ንመንግስቲ ሽወደን ኣርባዕተ ዓበይቲ ሕቶታት መልሲ ክወሃቦም ሓቲቶም ከም ዘለዉ ኣብ ሜድያ ናይቲ ሃገር ሓቢሮም ኣለዉ። ጀርመን ፍራንክፎርት። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ተጋዳላይ መንግስቲ ኣብ ኣስመሮም ድሕሪ ትዕዉት ካልኣይ ጉባኤ ናይ ሰልፊ ዲሞክራሲ ህዝቢ ኤርትራ ምስ ሙሉኣት መሰረታት ናይ ሰልፊ ብዕለት 26 መስከረም 2015 ዓመተ ምህረት ኣኼባ ኣካይዱ። ንሱ ኣብቲ ብኤሌክትሮኒካዊ መገዲ ማለት ብፓልቶክ ዘካየዶ ኣስታት 4 ሰዓት ዝወሰደ ሓፈሻዊ ኣኼብኡ ንመስርሕ ካልኣይ ጉባኤ ሰልፊ ዲሞክራሲ ዝርዝር ከኣ ብንጹር ገሊጹ። ብፍላይ ድማ ንሓፈሻዊ መስርሕ ኣጸዳድቓን ትሕዝቶን ፖለቲካዊ መደብ ዕዮን ቅዋምን ሰልፍን ብዝምልከት ዓሚቕ መብርሂ ሂቡ። ምስዚ ኩሉ ኣተሓሒዙ ከኣ መስርሕ ኣመራርጻ መሪሕነትን ፖለቲካዊ ውሳነን ብዝምልከት እውን ኣብርሂቡ። ብዘይካዚ እቲ ኣብ ካልኣይ ጉባኤ ዝተመርጸ 33 ቅዋምን ቀወምትን ኣርባዕተ ተጣባቕትን ኣባላት ዘሎ ማእከላይ ባይቶ ናይ ስሩዕ ስርሑ ብምእታው ከካይዶ ዝጸንሐ ምድላዋት ዝሓንጸጾም ናይ ዝተፈላለዩ ኣብያተ ቤት ጽሕፈት ትልምታት ፈጻሚ ኣካላት ብዝምልከት ሰፊሕ ዝርዝራዊ መግለጺ ሂቡ። ድሕሪ እዚ ዝርዝራዊ መብርሂ ብመድረኽ ሕቶን መልስን ምስ ተኸፍተ ከኣ ተሳተፍቲ ንዝተዋህቦም መብርሂ መሰረት ገይሮም ዝተፈላለዩ ሕቶታት ኣቕሪቦም ኣዕጋቢ መልሲ እውን ተዋሂቦም። ካብቶም ኣብ መድረኽ ሕቶ መልስን ሓያሎ ተሳተፍቲ ዝያዳ ቆላሕታ ዝተዋህበለቶም ዛዕባታት ከኣ ፖሊሲ ሰልፊ ዲሞክራሲ ህዝቢ ኤርትራ ኣብ ምሕያል ውሽጣዊ ሰልፊ ዓቕሚ ሓድነት ተቃወምቲ ሓይልታት ኤርትራ ብዝምልከት ኣተገባብርኡን ኣድላይነት ተሳትፎ መንእሰይን ደቂ ኣንስትዮ ዝምልከት ከመሃለ ኣገዳሲ ደንቅታት ገይሮም። ኣብ መወዳእታ እዚ ብህድኣትን ሓላፍነታውን ስምዒት ዝተኻየደ ኣኼባ ተሳተፍቲ ኣብ ዝተዋህቦም ርእይቶ ምስ ውድባት ዝግበር ርክባት ጥንቁቕ ኣብ መጽናዕቲ ዝተመርኮሰ ክኸውን መሪሕነት ንመሰረታትን ውድብን ኣብ ኩሉ መዳያት ክንቀሳቐሶም ኣባላት ሰልፊ ዲሞክራሲ ብወገኖም ከኣ ኣብዚ ሰሙን እዚ ወሳኒ እዋን ኣበርክቶኦም ከዛይዱ ቅሩባት ምዃኖም ኣነጺሮም። ኣቦ ወንበር ብወገኑ ኣኼባ ከጠቓልል እንከሎ ነቲ ዝነበረ ተሳታፍነት ዝተዋህበ ሃናጺ ሓሳባትን ኣመስጊኑ እቲ እንብህጎን እንቃለሰሉ ዘለና ዕላማ ንኽዕወት ናይ ኩሉና ኣባላት ቀጻሊ ተሳትፎ ዘይሕለል ጻዕርን ዝያዳ ምዃኑ ክብል ጸዊዑ። መበል 70 ኣኼባ ናይ ሕቡራት መንግስታት ዓለም ብተሳታፍነት ኩሎም መራሕቲ ሃገራት ዓለም በጀካ ኢሳያስን በሺር ናይ ሱዳንን ተረኺቦም ዓለም ጠቀስ ሽግር ተዘራሪቦም ለባም ውሳኔታት ብሓባር ከም ዘሕለፉ ዜናታት ዓለም ኣቃሊዐን። እዞም ዝተፈላለዩ ኣብ ኩሉ ኩርናዓት ዝርከቡ ሽግራት ክዛተዩ ዝቐንዩ ሰለስተ ሓያላን መራሕቲ ሃገራት ማለት ሶቪየትን ኣሜሪካን ቺናን መራሕተን ኣብ ሰላምን ርግኣትን ዝዓሰሎ ምህናጽ ሓንቲ ድኽነት ዘይብላ ዓለም ንምፍጣር ኩልና ክንዳለሎ ኣለና ክብል መራሒ ናይ ሃገር ቻይና መሪሕ ግደ ተጻዊቱ። እሱ ጥራሕ ዘይኮነ እቲ ሽግር ድኽነት ንምጥፋእ ከም ተበግሶ ቺና ሕጂ 2 ቢልዮን ዶላር ንኹለን ሃገራት ጸገም ዘለወን ክትሕግዝ ከም ምዃና ቀጺላ እውን ክሳብ 22 ቢልዮን ከተብጽሖ ምዃና ኸዓ ኣተባብዑ ዝኾነ መግለጺ ሂባ። ብጉዳይ ሲርያ ኸዓ ኣሜሪካን ሶቪየትን ክልቲአን ሓያላን ነቲ ጉዳይ ንምፍታሕ ኣብ ምቅርራብ ጥራሕ ዘይኮነ ብሓባር ብዘተ ብምርድዳእ ንኽፍታሕ ከም ዘሎ ክልቲኦም ከም ዝተሰማምዑ ከም ተቐራረቡን ተገሊጹ። ኣብዚ ታሪኻዊ መበል 70 ዋዕላ ናይ ሕቡራት መንግስታት ወኪል ናይ መንግስቲ ህግደፍ እውን ተሳቲፉ። ዝገርም እዩ። ናይ ወጻኢ ጉዳይ ሚኒስተር ባህሊ ነቲ ናይ ማሕበረሰብ ዓለም ባይቶ ዘይዲሞክራስያውን ፍሹልን ክብል ሓላፍነት ዝጎደሎ ዘረባታት ምክያድ ምስማዕ ማዕከናት ዓለም ኩሉ ብኡ ይስሕቓ ከም ዘለዋ ተፈሊጡ። ቀጺሉ ናይ ጅቡቲ መራሕ መንግስቲ ከም ዝሃቦ ቃል ከዓ ደድሕሪኡ ዘይኮነ ጸኒሑ ማለት እዩ። ንመንግስቲ ኤርትራ ዘለዎ ምሕሳብ ክሳብ እቲ እዋን እቲ ከም ዘይፈትሐ ጠንቂ ናይ 2008 ኤርትራ መሬት ጅቡቲ ሒዛ ምህላዋ ክብል ገሊጹ። ጅቡቲ ብዛዕባ ጉዳይ ብዝምልከት ሕብረት ኣፍሪቃ፣ ማሕበራት ሃገራት ዓረብን ሕቡራት ሃገራት ጥርዓን ከም ዘቕረበትን ነዚ መንጎኘቲ ቀጠር ዝተወስደ ናይ ሽምግልና ተበግሶ ድማ ከም ዘይተቐበለትን ዘረጋግጽ እቲ ፕሬዚደንት 5 ዓመቱ ሓሊፉ ክሳብ እዚ እዋን እዚ ኸዓ ምምልካትን ምሕንጻጽን ዶባት ይኹን ምምላስ ምሩኻት ከም ዘይተገብረ ኣረዲኡ። እስማዒል ዑመር ጉሌ ብተወሳኺ መንግስቲ ኤርትራ ብኣህጉራዊ ማሕበር ሰብ ጸቕጢ እኳ እንተተገብረሉ ክሳብ እዚ እዋን እዚ ዋላ ምሩኻት ኲናት ጅቡቲ ክኣምን እውን ኣይከኣለን ክብል ኣምሪሩ ተዛሪቡ። ኤርትራን ጅቡትን ኣብ ከባቢታት ራስ ዱሜራ ኣብ ጉንበት 2008 ድሕሪ ዘካየደ ኲናት ኣብ ክልቲአን ወገናት ሓያሎ ወተሃደራት ከም ተቐትሉ፣ ኣብ ወገን ኤርትራ ድማ 21 ጅቡቲ ከም ዝማረኹ መንግስቲ እታ ሃገር ክገልጽ እንከሎ፣ ብወገን ኤርትራ ግን ብዛዕባ እዚ ዝምልከት ዛጊት መልሲ ከም ዘይሃበት ይፍለጥ። ኤርትራ ኣብ መዓልቲ ክቡር በዓል መስቀል መላኽ ስርዓት ህግደፍ ኣብ ሕምብርቲ ከተማ ዓዲ ከምኡ እውን ኣብ ጎዳይፍ እንደገና ከምቲ ልሙድ ተግባሩ ገዛውቲ ከፍርስ ጀሚሩ። ኣብ ዞባ ማእከል ከባቢታት ጎዳይፍን ሕምብርትን ኣብ ናይ ጤሳ መሬት ዝተሰርሐ ሓያሎ ኣባይቲ ብትእዛዝ መንግስቲ ከም ዝፈረሰ ምንጭታት ሬድዮ ኤረና ኣረጋጊጾም። ይኹን እምበር ህዝቢ ኤርትራ ኣብ ልዕሊ ዝኾነ ይኹን እዋን መናብሩ ብፍላይ ድማ ኣብ ጉዳይ መንበሪ ኣባይቲ ካብ ዓቕሙ ንላዕሊ ሓሲምዎ እንከሎ መንግስቲ ዝሓሸ ፍታሕ ኣብ ምንዳይ ክንዲ ዝሰርሕ ኣባይቲ ምዕናው ዝበኣሰ ቅልውላው ይፈጥር ምህላው ተዓዘብቲ ይገልጹ። መንግስቲ ኤርትራ ኣብ ሓያሎ ከባቢታት ዞባ ማእከል እውን ዛጊት ኣፍሪስዎም ዘሎ ኣባይቲ 1,000 ክበጽሑ እንከለዉ ብመጠን ገንዘብ ክግመት ከሎ ኸዓ 80 ሚልዮን ዶላር ከም ዝግመት ይሕብሩ። ጁባ ቅትለት ሰለስተ ኤርትራውያን ኣብ ጁባ ቁጥዐ ፈጢሩ። ኣብ ደቡብ ሱዳን ከተማ ጁባ ከባቢ ሃይ ሲኔማ ዝተባህለ ሰለስተ ኤርትራውያን ዝተፈጸመ ቅትለት ኣብቲ ሃገር ኣብ ልዕሊ ኤርትራውያን ዝነብሩ ቁጥዐ ፈጢሩ ከም ዘሎ ሬድዮ ኤሬና ዝሃበቶ ምንጭታት ሓቢራ። ብሰኑይ 28 መስከረም ቀትሪ ኣብ ከረን ሆቴል ዝተፈጸመ ቅትለት ሰለስተ ኤርትራውያን ምስ ስርቂ ዝተተሓሓዘ ኮይኑ፣ ካብ ቀተልቲ ኣብ ቀይዲ ዝኣተዉ ከም ዘየለውን እቶም ምንጭታት ይጠቕሱ። ሬሳ ናይዞም ሰለስተ ኤርትራውያን ብ30 መስከረም ካብ ከተማ ጁባ ንኤርትራ ከም ዝተፋነወ፣ ብብዝሒ ዘለዎም ኤርትራውያን ከም ዝተረኽቡ ከዓ ቁጥዐኦም ኣንጻር እዚ ገበን እዚ ምግላጽ ናይ ዓይኒ ምስክር ካብቲ ቦታ ሓቢሮም። ቦዳ ቦዳ ዝፍለጥ ሞቶር ሳይክል ዝተወጥሑ ገለ ገጾም ዝተሸፈኑ ዕጡቓት ኣፍ ደገ እቲ ኤርትራውያን ዝውንን ከረን ሆቴል ኣድብዮም ብምጽናሕ ገንዘብ ናብ ባንክ ንምእታው ዝተበገሱ እዮም ናብ ዝሰለብዎም ኤርትራውያን ሃንደበታዊ ተኹሲ ብኸፈቱ እቶም ዓይኒ ምስክር ከዓ ይርዱ። ኣብ ደቡብ ሱዳን ብስርቂ ዝተሓዘ ልዕሊ ብዙሓት ዜጋታት ኤርትራውያን ቅትለት መዓልታዊ ዳርጋ ይፍጸም ከም ዘሎ ከዓ ቅድሚ ሕጂ ተዘኪሩ ነይሩ። እስራኤል ሓደ ኤርትራዊ ሓታት ዕቑባ ኣብ እስራኤል ንሓንቲ ኤርትራዊት መንእሰይ ብእምኒ ቀጥቂጡ ቀቲልዋ። ኤርትራዊ ሓታት ዕቑባ ኣብ እስራኤል ንሓንቲ መንእሰይ ኣብ ማእከል ከተማ ተል ኣቪቭ ቀጥቂጡ ከም ዝቐተላ ማዕከን ዜና የሩሳሌም ፖስት ሓቢረን። እዚ ወዲ 33 ዓመት ዝዕድሚኡ ስሙ ዘይተገልጸ ኤርትራዊ ምዃኑ ዝተሓበረ ኸዓ ቀታሊ ንጓል 29 ዓመት ዝዕድሚኣ መንእሰይ ኣብ ማእከል ተል ኣቪቭ ቀጥቂጡ ኣብ ዝቐተለላ ዝነበረ እዋን ሓለፍቲ መንገዲ ከም ዝሕዝዎ እኳ እንተፈተኑ እታ መንእሰይ ግን ካብ ሞት ከድሕንዋ ኣይከኣሉን። ሰኑይ 28 ንግሆ ኣብ ጎደና ቬልቮቭ ኣብ መንጎ ቀታልን ተቐታልን ትርኽ ከም ዝተላዕለ ዝጠቐሰ ፖሊስ ድሕሪኡ እቲ ወዲ ደንጎላ ብምልዓል ነታ ጓል ኣብ ርእሳ ቀጥቂጡ ክቕጥቅጣ ከም ዝረኣየ ተሓቢሩ። ምስታ ጓል ናይ ጾታ ዕርክነት ከም ዘይነበሮ ዝጥቀስ ቀታሊ ኣብዚ እዋን እዚ ኣብ ቀይዲ ከም ዝርከብካ ኣብ ቤት ፍርዲ ቀሪቡ እውን ነቲ ቅትለት ከም ዝኣመነሉ የሩሳሌም ፖስት ናይቲ ዓዲ ሓቢራ። ስለዚ ክቡራን ተኸታተልቲ መደብና እምበኣረይ ናይ ሎሚ እቲ ናይ ዕለት 3 ዝበልናዮም ኣርእስቲ ዜና ኣብዚታት ይምርኮስ ማለት እዩ። ካልኣይ እቲ መወዳእታ ዜናና ከዓ ሎሚ መዓልቲ ዕለት 3 ጥቅምቲ 2015 2 ዓመቱ መቕዘፍቲ ናይ ላምፔዱዛ እዩ። ስለዚ ኩሉ ኤርትራዊ ኣብ ዝኾነ ኩርናዓት ዓለም ዝርከብ ከዓ ነዛ ሰናይ መዓልቲ፣ ግናይ መዓልቲ፣ ጸላም መዓልቲ ንምብዓል ምዝካር፣ ኣብ ኩሉ ኩርናዓት ዝርከብ ኤርትራዊ ነዛ መዓልቲ እዚኣ ኣብ ምዝካር ይርከብ ማለት እዩ። ስለዚ፣ እስኪ ካብዚ ታሽሙ ተበጊስና ሓንቲ ዜማ ናታ ከነቕርብ ንዝኽሪ ላምፐዱዛ። ክናይኺ ዓለም እዚ ዶ ኮይኑ እጃና ትማል ትማሊ ህዝበይ ወሲድክዮም እንታይ ወዲኤ ነብሰይ ኣሚነዮ ሕጂ እውን ናብራ ምቕያር ነቒሎም ምስ ባሕሪ ሻሪኺ ንሞት ፈሪድክዮም በዲልካና ኢኻ ባሕሪ እዚ ዶ ኮይኑ ዕጫና ትማል ትማሊ ህዝበይ ወሲድካዮም እንታይ ወዲኤ ነብሰይ ኣሚነዮ ምሳኻ መቒሮም መንገዶም ጀሚሮም መብፅዓ ጠሊምካ ንሞት ፈሪድካዮም። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ይኣክል ሓዘንና። ናይ ትማልከይ ኣክል እህታ ንብዓትና መሳ ሓጎስና ድዩ ጓሂ ክደግምና። ኣነስ ክነግረኪ ሓቂ ብዘይቅልዓለም እዚ ኮነን ኢዶም ተጋጊኺ ዓለም። ዝወለደት ማሕፀን ምኻን ተቐየርክያ ክንዲ ዕልልታ ንብዓት እንተጋበስክያ። እንታይ መኽሰብኪ ካብ ናይ ልቢ ቁስሊ ነታ ንእስነቶም ግዳ ዘይትሓሊ። ሕጂ ግን፣ ሕጂ ግን፣ ሕጂ ግን ይኣክል ንብዓትና ቃንዛና። ሓቢርና ክንነብር ክንቀውም ከም ስድራ። ፈጣሪ ላዕላይ ኢድካ ኣንብረልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ይኣክል ሓዘንና። በዲልክና ኢኺ ዓለም፣ እዚ ዶ ኮይኑ ዕጫና? ትማል ትማሊ ኣሕዋተይ ወሲድክዮም፣ እህታይ ወዲኤ ነብሰይ ኣእሚነዮ። ሕጂ እውን ናብራ ምቕያር ነቒሎም፣ ምስ ባሕሪ ሻሪኺ ንሞት ፈሪድክዮም። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና በሊ ንእስነትና። ጎርዞ ትርፊ ገዛ ምስ ዓርከ መሰታይ፣ ካባይ ፈሊኽዮም ኣቑሪርክዮ ጎነይ። ናይ ሕሉፍ ንብዓተይ ገና ከይነቐጸ፣ ነዚ ፈዲኽዮም ክንዲ መርዓ ሕጸ። ሓጎስን ፍሽኽታን ኣርሒቕኪ ካብ ቅድመይ፣ ምስ ቃንዛን እህህታን ጌርክዮ ምሕዳረይ። ኣንጻር ዝፍርድኺ ከመይ ዲኺ ዓለም፣ ትማል ዝተጸፍዐ ግድን ሎሚ ክድገም። ሓደራ መላእኽቲ ሰማይ ገነት ክፈቱ ስለዞም ውጽዓት። ፈጣሪ ሰማይ ኣብ ጽላል ኣዕቅሎም፣ ኣብዚ ዝተበዲሎም ኣብ ሰማይ ኣኽብሮም። ዓለምና፣ ዓለምና፣ ዓለምና ይኣክል ሓዘንና። ዓለምና፣ ዓለምና፣ ዓለምና ሰላም ኩንልና። ቃንዛና፣ ሽግርና፣ ጸገምና ይኣክል በልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና። ክቡራን ተኸታተልቲ መደብና እምበኣረይ፣ እዚ ክንሰምዖ ጸኒሕና ዜማ ዲና ክንብሎ፣ ትምህርቲ፣ ተመክሮ፣ ክንሓዝነሉ፣ ክንኩርመየሉ፣ ክንጭበጠሉ ዘይኮነስ፣ እንታይ ደኣ ከበራብረና። ምክንያቱ እዚኦም ሓሊፎም ዘለዉ ንምንታይ ሓሊፎም፣ ስለምንታይ ከ ኣብዚ ሽግር ዝወዲቖም ንዝብል ሕቶ ፈታሕቲ ንሕና ጥራሕ ኢና። ዋላ እኳ ንፍለጦ እቲ መላኺ ስርዓት ከም ምዃኑ ጠንቂ ናቱ ግዳይ፣ ናይዚኦም ኩሎም ግዳይ፣ ግን ክንፈትሖ እንተኾይንና ንሕና ህዝቢ ኢና ክንፈትሖ። ስለዚ እዚ መበራበሪና፣ መራኸቢና፣ ብሓባር ከስርሓና ዝኽእል እንካን ሃባን ተባሂልና ብዘተን ብርድዳእን ሓደ ኢድ ኮይንና ነቲ ስርዓት ከነልግሶ ጥራሕ እያ ሓንቲ መፍትሒ፣ ካልእ የለን። እዚ ኸኣ ኣብ ሓድነት ተመርኮሰ፣ ኣብ ክብሪ ናይ ሰብ ዘይትንክፍ ሕድሕድ ምክብባርን ምጽዋርን ዝተመርኮሰ ክኸውን ከኣ ኣገዳሲ ውሕስነቱ ንሱ እዩ። ስለዚ ክቡራን ተኸታተልቲ መደብና እምበኣረይ፣ እዚ ናብ ህዝብና ወሪዱ ዘሎ ዝሓዘን እዚ 2 ዓመቱ ገይሩ፣ ግን ስጋብ ሕጂ ለውጢ ስለ ዘይተረኽቦ፣ ንለውጢ ንምምጻእ ኸኣ ተመሊሳ ንዓና እያ እታ ሕቶ። ከመይ ጌርና ኢና ለውጢ ነምጽእ? እዚ ናህና ልቦናን ናህና ተወፋይነትን ናህና ተጻዋርትነት ጥራሕ እዩ። ካልእ መፍትሒ ዋላ ሓደ የለን። ካልኦት ሰባት መጺኦም ክፈትሑልና ምጽባይ ከኣ እዚ ነብስኻ ባዕልኻ ምቕታል ማለት እዩ። ካብዚ ብምብጋስ ክቡራን ተኸታተልቲ መደብና፣ ቅድሚ እታ ርእስቲ ብዛዕባ እዚ ጉዳይ እዚ ናይ ሰልፊ ዲሞክራሲ ህዝቢ ኤርትራ ምእታወይ፣ ሓንቲ ኣገዳሲት ሓበሬታ ክህበኩም እየ። እሱ ኸኣ ናይ ጅግና ስዉእ ስዩም ዕቑባ ሚካኤል መበል 10 ዓመቱ ድሕሪ ገለ ወርሒ ክመጽእ ስለ ዝኾነ፣ ብልቢ እነፍቅሮ ዘፍቅረና ሓውና ኣቦና ተጋዳላይ ስዩም ዕቑባ ሚካኤል ብሞት ካባና ካብ ዝፍለ ዝመጽእ ዘሎ ታሕሳስ 10 ዓመቱ ይኸውን ኣሎ። እቲ ካብ ግዜ ናብ ግዜ፣ ከምኡውን እሱ ካብ ግዜ ንእስነቱ ጀሚሩ ደኺመ ከይበለ ብዘይ ዕረፍቲ ምእንቲ ራህዋን ሰላምን ፍትሕን ህዝቡ ሃገሩን ዝተቓለሰ ሓውን ኣቦን ኣባል መሪሕነት ኣቦ ወንበር ናይ ሰልፊ ዲሞክራሲ ህዝቢ ኤርትራ ዝነበረ፣ ስርሑ ሞየኡን ታሪኹን ምሳና ኩሉ ግዜ ኣሎ። ብኡ ኸኣ ሕቡናት ኢና። ተጋዳላይ ስዩም ብመደብ ኣብ ስራሕ ቃልሲ ኣብ ኢትዮጵያ ኣብ ኣዲስ ኣበባ ኣብ ዝነበረሉ እዋን እዩ ብ17 ታሕሳስ 2015 ብሃንደበት ብሕማም ልቢ ካብዛ ዓለም ተፈልዩ። ኣስከሬኑ ኸኣ ኣብ ክንዲ ወላዲት ሃገሩ ዝኸይድ ብሰንኪ እቲ ግናይ ስርዓት ካብ ኣዲስ ኣበባ ናብ ሆላንድ ብምምጻእ ኣብ ቅድሚ ቤተሰቡን ስድርኡን ስድራ ቤቱን መሓዙቱን መቃልስቱን ፈተውቱን ኣብ ዝተረኽብሉ ብ30 ታሕሳስ 2015 ኣብ ፍራሌ ድሪንግ ከባቢ ሮተርዳም ሓመድ ኣዳም ለቢሱ። ብኣጋጣሚ ናይ 10 ዓመቱ ንእነፍቅሮ ኣቦናን ሓውናን ስዉእ ተጋዳላይ ስዩም ዕቑባ ሚካኤል እነኽብረሉ መደብ ዕለት ን19 ታሕሳስ 2015 ኣዳሊና ስለ ዘለና፣ ኣብዚ መዓልቲ እዚ ኩልኹም ክቡራት ኣሓትን ኣሕዋትን ዝኽሪ ናይዚ ጅግና ንምክፋል ምሳና ሓቢርኩም ክትውዕሉ ምስ ኩሎም መቃልስቱ ብኽብሪ ንዕድመኩም። መደብ ናይዚ ኣድራሻ ልክዕን ኣብ ዝመጽእ ቦታ ክንሕብር፣ ኣብ ዝመጽእ ግዜ ክንሕብር ኢና። ስድራ ቤት ስዉእ ተጋዳላይ ስዩም ዕቑባ ሚካኤልን ብጾቱን። ናይ ስዩም ዕቑባ ሚካኤል፣ ስዩም ሓረስታይ ዝፍለጥ ኩልኹም ኤርትራውያን ዘይትስሕትዎ እዩ። ስለዚ ስዩም ከኣ ነዛ ትፈትዋ ሃገሩ ብኹሉ ሸነኻት ዓቕሙ ህቡብ ዝኾነ ጸሓፋይ፣ ህቡብ ዝኾነ ገጣማይ፣ ትኽ ኢሉ ጉዳይ ኤርትራ ኣብ ዋጋ ዕዳጋ ዘየውደቐ፣ ዋላ እውን ኣብ ማእከል ጸላኢ ዘይኮነ፣ ኣብ ውሽጢ ኢትዮጵያ ኮይኑ ከማን መትከል ናይ ሰልፊ ዲሞክራሲ ህዝቢ ኤርትራ ምስ መራሕቲ ኢትዮጵያውያን ብንጹር ብብሩህ ብዘይነሓፍነት ኣብ ዋጋ ዕዳጋ ዘይኣቱ ልዕላውነት ሃገርን ክብሪ ሃገርን መትከሉ ከማን ዝዓቀበ ጅግና ተቓላሳይ እዩ። ስለዚ ምዝካሩ ጀጋኑና፣ ስርዓት ህግደፍ ንጀጋኑናን ታሪኾምን ታሪኽናን ከጥፍእ ቃለስ ስለ ዘሎ፣ ሓደ ካብቲ ዓበይቲ ክዝከር ዘሎ ከም ምዃኑ እዩ ምዝኽኻር። ሰልፊ ዲሞክራሲ ህዝቢ ኤርትራ ንኹሉ ደላይ ፍትሒ ትጽውዕ። ካብዚ ምምቃል እምበኣር ክቡራን ተኸታተልትና፣ ሕጂ ኣብቲ ካልኣይ ኣርእስቲ ክንኣቱ ኢና። እሱ ኸኣ እንታይ እዩ? ብዛዕባ እዚ ሕጂ ክንዛረበሉ ዝጸናሕና ናይ ክንሰምዖ ዝጸናሕና ዜማ ናይ ሓዘን ምልክት ናይ ሰልፊ ዲሞክራሲ ህዝቢ ኤርትራ ብጉዳይ ላምፔዱዛ ከምዚ ዝኽተል ይብል። ርእሲ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። ቅድሚ 2 ዓመት ብ3 ጥቅምቲ 2013 ኣብ ኢጣልያዊት ደሴት ላምፔዱዛ ልዕሊ 350 ኤርትራውያን ዝርከብዎም ኣፍሪቃውያንን ናይ ስደት እናምርሑ እንከለዉ ኣብ ማእከላይ ባሕሪ ጥሒሎም ሞይቶም ዝብል ዜና ምስ ተሰምዐ፣ ኣይኮነንዶ ምቃል ኣካሎም ዝኾንና፣ ምቃል መሰንገልኦም ዝኾንና ኤርትራውያንስ ዓለም ብዓለሙ ሰንቢዱ ኣንቀጥቂጡን። ተረኽቦ ላምፔዱሳ ብሓንሳብ ዝለዓል ብዝሒ ኤርትራውያን ዝሃለቑሉ ኣጋጣሚ ብምንባራ ድማ ነቲ ስንባዴን ሓዘንን ኣዕሪግዎ እምበር፣ እቲ ሓደጋ ናይ መጀመርታ ወይ ናይ መወዳእታ ኣይነበረን። ቅድሚኡን ድሕሪኡን ብዙሓት ኤርትራውያን ካብ ዓዶም ወጺኦም ክስደዱ እንከለዉ ኣብ ዶባት ዝተረሸኑ፣ ኣብ ጉዕዞ ምድረ በዳታት ብኣጻምእን ጥሜትን ዝሓለፉ፣ ኣብ ባሕሪ ዝጠሓሉ፣ ብጥፍኣት ዝተቐንጸሉ፣ ውሽጣዊ ኣካላቶም ኣብ ዕዳጋ ወሪዱ ዝተሸጠ፣ ኣብቲ ክበጽሕዎ ዝተጸበዮ ቦታ ምስ በጽሑ እውን ዝተፈላለየ ሓደጋታት ዝጠፍኡ ዘለዉ ኤርትራውያን ውሑዳት ኣይኮኑን ክሳብ ሎሚ። ድሕሪ ተርኽቦ ላምፔዱዛ መብዛሕትና እዚ ሓደጋ እዚ ዘመሓላልፎ ናይ ንጠንቀቕ ንለብም መልእኽቲ ስለ ዝህሉ እቲ ህልቂት ኣይድገምን እዩ ዝብል ተስፋ ነይሩና። እንተኾነ ግን ምናልባት ደኣ ናይ ሓደ መዓልቲ ህልቀት ኣዝዩ ይንኪ ወይ ይጎድል እምበር እቲ ናይ ኤርትራውያን ተመሳሳሊ ኣገባብ ምጥፋእሲ ኣይዓረፈን፣ ምናልባት እውን ወሲኹ ይኸውን። እዚ ድማ ዝተረኽቦ እዚ ድማ ላምፔዱዛ ኣሕዛኒ ዝኸውን በቲ 3 ጥቅምቲ 2013 ዘጋጥመ ማህሰይቲ ጥራሕ ዘይኮነስ ንኽንመሃረሉ ብዘይምኽኣልና እውን እዩ። ኤርትራውያን ዘይውሑስን ዘይጽኑዕን ስደት ከም መፍትሒ ዝመርጽሉ ዘሎ እዋን ምኽንያት ወይ ከዓ ጠንቂ እቲ ኣብ ኤርትራ ዘሎ ኣይጉዳዱ ጉጅለ ህግደፍ ምዃኑ ፍሉጥ እዩ። እንተኾነ ግን እዚ ጉጅለ እዚ ንኤርትራውያን ዘርህርህ ልቢ ከም ዘይብሉ ጥራሕ ዘይኮነስ ንጥፋእቶም ዝዓጠቐ ምዃኑ ባዕሉ ብተደጋጋሚ ነጊርና ክነሱ ስለምንታይ ናብቲ መፍቶ ዝኾነ ኣህላቒ መጻወድያ ንኣቱ ኣለና ንዝብል ክንሓስብ ዝግብኣና እዩ። ኣብቲ ንጥፋት ኤርትራውያንን ህዝባን ዝዓጠቐ ጉጅለ እንጽበዮ ጽቡቕ ነገር ከም ዘየለ ንፈልጥ ኢና። በቲ ድሕሪ ህልቂት ላምፔዱዛ ዘርኣዮ ኣሽካዕላልን ኣብ ዓለም በቲ ጉዳይ ከም ከተእውን መፍትሒ ከተናድን ከተለዓዕልን እንከላ ዝቕጭጭ ዝበሎ ኣይነበረን። ንሬሳታት ናይ ጉዳዮም ግዳያት ብዝተነፍጎ ክብሪ ድማ ኣብ ልዕሊ ኤርትራውያን ዘሎ ንዕቐት ዝኸሓነ ጽልእን ክሳብ ክንደይ ደረቱ ዝሓለፈ ምዃኑ ኣራጒዱ እዩ ኣርኢና እዩ። ካብዚ ቐጺልና ኢና ድማ ናይ ከምዚ ዓይነት ጸገም ፍታሕ ብፍጹም ኣብ ህግደፍ እንጽበዮ ኣይኮነን እንብል። እዚ መመሊሱ ዘሕዝን ናይዞም ግዳያት ኣስከሬናት ክሳብ ሎሚ መንነቱ ዘይተረጋገጸ ዘይተቐብረን ምዃኑ እዩ። እዚ ኩነታት ብኹሉ ማሕበራዊ መዐቀኒ ክምዘን እንከሎ ክሳብ ክንደይ ዘቖንዙ ኣብ ልዕሊ ቀረባታቶም ዝገደፎ በሰላ መሪር ምዃኑ ምግማቱ ዘጸግም ኣይኮነን። ካብዚ ናይ ሓዘን ዝኽሪ ኮይንና ብዛዕባ እዚ ዝሓለፈ ቀጻሊ ዘሎን ህልቂት ምስትንታን በይኑ መፍትሒ ከም ዘይብልና ንርድኦ ኢና። እቲ መፍትሒ ተሓጋጊዝካ ነቲ ጠንቂ ምውጋድ እዩ። እቲ ካልኣይ እንተላይ ስደት መፍትሒ ከም ዘይኮነ ብግብሪ ተረጋጊጹ እዩ። ስለዚ ናይ ሕማምና መፈወሲ ፈሊጥናዮ ኣለና። ፈውስና እንተ ደኣ ፈሊጥናዮ ክንፍውሶ ዘይምኽኣልና በቲ ሕማቕ ንሳቐ ብምህላውና ኸዓ ካልእ ዘገርም ተርእዮ እዩ። እቶም በዚ ኣብዚ ግዜ እዚ ኣብ ላምፔዱሳ ኾነ ቅድሚኡ ድሕሪኡ ዘጋጠመ ሓደጋ እንሓዝን ብዙሓት ኢና። እቶም መፍትሒ ኣብ ምምጻእ ነናትና እጃም ዘለና እውን ብዙሓት ኢና። እቶም ዘይውሑስ መንገዲ ስደት ብምምራጾም ግዳያት ዝኾኑ ዘለዉ ህዝቢ ኤርትራ ብሓፈሻ ብፍላይ ድማ ወለዲ ቤተሰብን ግዳያት ተቃወምቲ ፖለቲካዊ በርጌሳዊ ሓይልታት ኤርትራ ኣብ ዶባት ኣሕዋቶም ኣሓቶምን ክርሸኑ መምርሒ ዝተዋህበ ኣባላት ሓይልታት ምክልኻል ኤርትራ ከምኡ እውን ሕብረተሰብ ዓለም መፍትሒ ኣብ ምርካብ ነናቶም ብጽሒት ኣለዎም። እቲ ዝኸበደ ጾር ግና ናህና ናይ ኤርትራውያን ኣብዚ ወጻኢ ዘለና እዩ። ጻዕሪናን ጸውዒትናን እኳ ሓድሽ እንተዘይኮነ ሰልፊ ዲሞክራሲ ህዝቢ ኤርትራ ሎሚ እውን ብሓፈሽኡ ሕብረተሰብ ዓለም ብፍላይ ድማ ነቲ ንቡር ዘይረኸበ ናይ ዜጋታትና ኣስከሬት ከዚኑ ዘሎ መንግስቲ ኢጣልያ ኣብ ልዕሊ እቲ ካብቲ ንቡር ባህልና ወጻኢ በቲ ሓመድ ኣዳም ዘይለበሰ ሬሳታት ዝሕጭጭ ዘሎ ጉጅለ ህግደፍ ተጽዕኖ ምፍጣር መንነቶም ብግቡእ ተነጺሩ ኣብ ዓዶም ዝቕበሩሉ ኩነታት ክፍጠር ንጽውዖ ኣለና። እዚ ጸውዒት እዚ ናይ ኩሎም ምእንቲ ሰብኣዊ መሰላት ዝተሰለፉ ዞባውያን ዓለም ለኻውያን ኣካላት እውን ዝምልከት እዩ። ካብዚ ሓሊፉ ምስዚ ኩሉ ውህሉል ገበናት ነቲ ጉጅለ ዘህጥር ነቲ ኣብ ልዕሊ ህዝብና ተኺልዎ ዘሎ ናይ ጭቆና ኣጻፍር መሊሱ ዘትርር ናብ ውጹዕ ህዝብና ዘይበጽሕ ካልእ ጉልባብ ብምልባስ ሓገዝ ክወሃቦ ከይወሃቦ ኸዓ ነዘኻኽሮም። ምስዚ ኣተሓሒዝና እቶም ድሕሪ ክንደይ ፈታኒ መጻወድያታት ሓሊፎም ኣብ መዕለቢና ዝበልዎ ሃገር ምስ በጽሑ ዘይተጸበዮ ጸገማት ዘጋጥሞም ዘሎ ግቡእ ቆላሕታ ክግበረሎም፣ ጠንቂ ስደቶም ሕሱም ፖለቲካዊ ወጽዓ ምዃኑ ብሩህ፣ ምስ ቁጠባዊ ምኽንያት ኣተሓሒዝካ መሰል ናይዞም ስደተኛታት ንምንፋጎም ዝረአ ዘሎ ምልክታት ኣብ ዝተፈላለያ ሃገራት ኤውሮጳ ጠጠው ክብል በዚ ኣጋጣሚ እዚ ዝኽሪ ናይ 2 ዓመት ላምፔዱዛ ደጊምካ ምጽዋዕ ቦትኡን ግዜኡን ዝብል ግምት ኣለና። ሰልፊ ዲሞክራሲ ህዝቢ ኤርትራ፣ 2 ጥቅምቲ 2015 ዓመተ ምህረት ፈረንጂ። ክቡራን ተኸታተልቲ፣ እምበኣር እዚ መግለጺ ናይ ሰልፊ ዲሞክራሲ ህዝቢ ኤርትራ ብጉዳይ ላምፔዱዛ ከምዚ ይመስል ነይሩ። ስለዚ እዚ ገበን እዚ እቲ ስርዓት ተሰኪምዎን ደገፍቱ እውን ዝሰምዑ ንርኢ እንተለዉ ኣካሎም ከዓ ስለ ዝኾኑ ካብዚ ክንመሃር እዩ እቲ ጻውዒት ናይ ሰልፊ። ኩልና ህዝቢ ኤርትራን ኣበይ ኣለና ብዘየገድስ ከዓ ነዚ ጻውዒት እዚ ክንምእዘዞ ተስፋ ንገብር ብምባል ደጊምና ሓጻር ናታ ናይዛ ላምፔዱዛ ታሽሙ እታ ዜማ ቁርብ ነስተማቕራ። በዲልክና ኢኺ ዓለም፣ እዚ ዶ ኮይኑ ዕጫና? ትማል ትማሊ ህዝበይ ወሲድክዮም፣ እንታይ ወዲኤ ነብሰይ ኣእሚነዮ። ሕጂ እውን ናብራ ምቕያር ነቒሎም፣ ምስ ባሕሪ ሻሪኺ ንሞት ፈሪድክዮም። በዲልካና ኢኻ ባሕሪ፣ እዚ ዶ ኮይኑ ዕጫና? ትማል ትማሊ ህዝበይ ወሲድካዮም፣ እንታይ ወዲኤ ነብሰይ ኣእሚነዮ። ምሳኻ መኺሮም መንገዶም ጀሚሮም፣ መብጽዓ ጠሊምካ ንሞት ፈሪድካዮም። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ይኣክል ሓዘንና። ናይ ትማል ከይኣክል እህታ ንብዓትና፣ መሳ ሓጎስና ድዩ ጓሂ ክደግምና? ኣነስ ክነግረኪ ሓቂ ብዘይቀልዓለም፣ እዚ ኮነን ኢዶም ተጋጊኺ ዓለም። ዝወለደት ማሕፀን መኻን ተቐየርክያ፣ ክንዲ ዕልልታ ንብዓት እንተጋበስክያ። እንታይ መኽሰብኪ ካብ ናይ ልቢ ቁስሊ፣ ነታ ንእስነቶም ግዳ ዘይትሓሊ። ሕጂ ግን፣ ሕጂ ግን፣ ሕጂ ግን ይኣክል ንብዓትና ቃንዛና። ሓቢርና ክንነብር ክንቀውም ከም ስድራ፣ ፈጣሪ ላዕላይ ኢድካ ኣንብረልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ይኣክል ሓዘንና። በዲልክና ኢኺ ዓለም፣ እዚ ዶ ኮይኑ ዕጫና? ትማል ትማሊ ኣሕዋተይ ወሲድክዮም፣ እንታይ ወዲኤ ነብሰይ ኣእሚነዮ። ሕጂ እውን ናብራ ምቕያር ነቒሎም፣ ምስ ባሕሪ ሻሪኺ ንሞት ፈሪድክዮም። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና በሊ ንእስነትና። ጎርዞ ትርፊ ገዛ ምስ ዓርከ መሰታይ፣ ካባይ ፈሊኽዮም ኣቑሪርክዮ ጎነይ። ናይ ሕሉፍ ንብዓተይ ገና ኸይነቐጸ፣ ነዚ ፈዲቕዮም ክንዲ መርዓ ሕጸ። ሓጎስን ፍሽኽታን ኣርሕቕቲ ካብ ቅድመይ፣ ምስ ቃንዛን እህታን ጌርክዮ ምሕዳረይ። ኣንጻር ዝፍርድኺ ከመይ ዲኺ ዓለም፣ ትማል ዝተጸፍዐ ግድን ሎሚ ክድገም። ሓደራ መላእኽቲ ሰማይ ገነት ክፈቱ ስለዞም ውፅዓት፣ ፈጣሪ ሰማይ ኣብ ጽላል ኣዕቅሎም፣ ኣብዚ ዝተበዲሎም ኣብ ሰማይ ኣኽብሮም። ዓለምና፣ ዓለምና፣ ዓለምና ይኣክል ሓዘና። ዓለምና፣ ዓለምና፣ ዓለምና ሰላም ኩንልና። ቃንዛና፣ ሽግርና፣ ጸገምና ይኣክል በልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና። ክቡራን ተኸታተልቲ መደብና፣ እምበኣረይ ከምዚ ወዲ ዕቑባይ ዝብሎ ዘሎ፣ እቲ ዓለምና ሰላም ኩንልና፣ ሰላም ክትኮንልና፣ ኣብ ሃገርና ንምለሰሉ ግዜ ክንረክብ ኩሉ ፍቓድ ኣምላኽ እዩ። ሓደ መዓልቲ ከዓ ክመጽእ እዩ፣ ተስፋ ጥራሕ ዘይምቑራጽ። ስለዚ ነዛ መዓልቲ እዚኣ ሎም መዓልቲ ኣብ ሙሉእ ዓለም፣ ነዛ መራር ጸላም መዓልቲ እሞ እቲ ነዚ ዝፈጠረ ከዓ ሓደ እንኮ ጨካን ኣረሜናዊ ስርዓት ህግደፍ ዜጋታቱ ዘይሓሊ ዘይርህርህ ብኸምኡ ኣገባብ ከዓ ዝተፈጥረ እዩ እዚ ግናይ ስርዓት እዚ። ሰብ እናንጸፈ፣ እናቐንጸለ፣ እናኣሰረ፣ እናባረረ፣ እናረሸነ ስልጣን ሒዙ ዝነብር ዘሎ ሙሉእ ዓለም ፈሊጥዎ ከሎ ናይ ብሓቂ ይገርም እዩ። ከመይ እቲ እዚ ዓለምናስ መዳለዊት እያ። ኣቶ ብርሃን ሰጊድ ዓለም መዳለዊት እየ ክል ጸሊአክስ ሎምስ ጸሊአክ ዓለም መዳለዊት እየ ዝኣሰርክዋ ዘምጻኽዋ ድሙስ ኣምጺኣትለይ ተመንየ ዝብል ናይ ብሓቂ እቲ ይድገም ኣሎ እቲ ታሹ ማለት እዩ። ስለዚ እቲ ሕቶ ጻውዒት ብሩህ ንጹር ስለ ዘሎ ሃየ ልቦና ጌርና ነቲ ጉዳይ ክንሪኦ ሓደራ ንብል። ብተወሳኺ ቅድሚ ምዝምዛምና ከምቲ ኣቐዲምና ዝሓበርናኩም ሬድዮኹም ድምፂ ሓርነት ሕጂ ብሓደ ምዕብል ዝበለ ኣገባብ እቲ ኩሉ ትሕዝቶ ናይ ንሰዶ ርእይቶ ናይ ህዝቢ ወዘተ ኣብ ናቱ ፍሉይ ድምፂ ሓርነት ዝነብልኣ ጂሜይል ከፊትና ኣብ ዝኾነ ይኹን ርእይቶኹምን ታሽሙን ክትቡ ኣብቲ ዝመጽእ ኣብ ዩቱብ ምስ ሰቐልናዮ ኩሉ እቲ ዘድሊ ኣገባብ ክንራኸብ ስለ ንኽእል ጽቡቕ ዕድል ከም ዘሎ ንሕብር። ከምቲ ኣብ ዜናታት ዝሓበርናዮ ሰልፊ ዲሞክራሲ ህዝቢ ኤርትራ ድሕሪ እቲ ዕዉት ካልኣይ ጉባኤ ሰልፊ እቲ ዝግቡእ ናይ ዝኾነ ይኹን መደብ ምስራዕ ይኹን እቶም ዝነበሩ ኣባላት መሪሕነት ነቶም ሓደስቲ ኣብ ምርካብ ከምቲ ውሳኔ ናይ ጉባኤ ሓደ ወርሒ ዝወሰደ ኩሉ ተዛዚሙ ነብሶም ሰሪዖም ቤት ጽሕፈታቶም ሰሪዖም ብሓባር ናይ ግሩፕ ቲም ወርክ ነፍሲ ወከፍ ኣባል ፈጻሚ ሽማግሌ ናቱ ሽማግሌ ናቱ ካቢነ ኣማኸርትን ተሓባበርትን ገይሩ ናይ 2015ን 16ን ዓመት መደቡ ድሮ ከም ስርዓት ጀሚሩ ከም ዘሎ ኣቦ ወንበር ብቐዳማይ ብዕለት 26 ሓቢሩ ማለት እዩ። ብተወሳኺ መሪሕነት ናይ ሰልፊ ኣብ ኩሉ ኩርናዓት ዓለም እናኸደ ምስ ኣባላቱን ምስ ህዝብን፣ ነቲ ሰልፊ ናይ ምልላይ ይኹን ነቲ ሰልፊ ናይ ተግባራቱን መዓልታዊ ህይወቱን ናይ ምግላጽ ዑደት ክጅምር ከም ምዃኑ በኹሪ ዑደቱ ኸዓ ኣብ ሃገረ ኖርወይ ኣብ ኦስሎ ንዕለት 10 ጥቅምቲ 2015 ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ሓው መንግስተኣብ ኣስመሮም ኣብ ከተማ ኖርወይ ከተማ ኦስሎ ክፉት ህዝባዊ ኣኼባ ከካይድ ስለ ዝኾነ፣ ኩሉ ደላይ ፍትሒ ዝኾነ ይኹን ኤርትራዊ እየ ዝብል ንጉዳይ ሃገሩን ህዝቡን ዝፈቱ ኣብዚ ኣኼባ እዚ ክርከብ ይዕድሙ። ኣባላት ሰልፊ ዲሞክራሲ ህዝቢ ኤርትራ ጨንፈር ኖርወይ። ቦታ ኸዓ ኣብ ማእከል ከተማ ኮይኑ፣ ኤቤልስጋታን 1፣ ኤቤልስጋታን 1 ጥቓ ኒውዮርክስ ወይ ከዓ ጥቓ ኢትዮጵያን ኤርላይንስ ቤት ጽሕፈት ከም ምዃኑ፣ ዝጅመረሉ ሰዓት ከዓ ልክዕ ሰዓት 4 ብደሓን ምጹ ይብሉ። ስለዚ፣ ቀጺሉ እውን ዑደቱ ኣብ ኩሉ ክቕጽል እዩ፣ ንኽንሪኦ ኢና ኣብ መጻኢ መደብ ማለት እዩ። ስለዚ ክቡራን ሰማዕትና፣ ሕጂ ናይ 5 ደቂቕ ተሪፋትና፣ ሓንቲ ከነንብባ ዝነበረና ኣርእስቲ ኣይተኣኽለናን እያ። ስለዚ እቲ ብወገንና፣ ስለ ዘይተኣኽለና ዜማታት ጌርና ነዚ እንታሽምና ዘብል ክነዘናግዓ መደብና ክንገብር ኢና። ተጸመሙና ንብል። ስለዚ ሓንቲ ኣገዳሲት ዜማ Touch. That's all it takes. ኩኒ፣ ኩኒ፣ ኩንለይ እሞ ኣጉላዕልዒ መሬት ከም ዝለምለሞ፣ ኣሳፍሕለይ ሸኻ ዝዓደሞ፣ ጨብጭቢ፣ ጨልግዒ፣ ጽገይለይ እሞ። ኩኒ ጋኔን ዘይደፍራ ዕጨ ኸርመደ፣ ኩን እሞ ኩኒ ኩሉ ስሕና ስኒት ዝኣጉደ የማን ዘዋደደ። ኩኒ፣ ኩኒ ብሓሳብ ጋሊብካ ትብጻሕ ሩፍታ፣ ሰጥ ዘለ ጎልጎል ዘጋልብ ባይታ። ኩን እሞ ኩኒ ፍስሃ ወሰላም መደምደምታ ኣልቦ፣ ኣበር ዘይርከባ ሃረርታ ይትዕትቦ። ኩኒ፣ ኩኒ ዕቱብ ብርሁ ገጸ፣ ፍሕሹው ጸጋ ብደስታ ዘጌጸ። ኩን እሞ ኩኒ ሓርፋፍ ኣልቦ ልውሃት ዝዓተቦ ሓልዮት ዝኸበቦ። ኩኒ፣ ኩኒ ከምዛ ጽጌረዳ ፍትወት ዝዓጎጋ፣ ከም ስጉምቲ ጻጸ ዝጸበበ ጋጋ። ኩን እሞ ኩኒ ከም ቀልቀለ ንህቢ ካብ ኩሉ ዝሕረ፣ ምቅርትን ልዝብትን ጸረ ዕረ። ኩን እንዶ ወትሩ ለምለም ጌና ዘይቃደረ። ኩን እንዶ በጃኺ ተፍቅድ ግዱዕ እንክብረ። ኩኒ፣ ኩኒ ፎግፊግኳ ድስሉኽ መጻብቦ፣ ዝላህለሀ ኩሉ ፍሬኺ ዘርክቦ። ኩን እሞ ኩኒ ግርማ ዘላብስ ጋዕሲ፣ ሕብስተ መና ኣብ ተኣምር ዝኹለስ፣ ዘውላህልህ ዘተራኽስ፣ ንገበር ልሒኹ ሕመረት ዘተርክስ። ኩኒ ኩምራ ጭፍራ ገበት ዓቤት ካዕብተ፣ ኩኒ ፍቕሪ ሻቑለት ለውሃተ፣ ኩን እሞ ኩኒ ዘይሕቅቕ በጽባጸ ዘይለሉ ተርባጸ፣ ኩን እንዶ ኩኒ ኣገማዲሐ እንጀባሪረ፣ ጣዕማ ዘይትቕይረ፣ ኩን እሞ ኩኒ ከምቲ ብኣይ ዝሕለም፣ ኣራጢጠ ክነብረልኪ ብዘይ ቀልዓለም፣ ኣንቲ ናተይ ዓለም። ዝዓብየት ካዕብተ፣ ኩኒ ፍቕሪ ሻቕሎት ለውሃተ፣ ኩኑ እሞ ኩኒ ዘይሕቅቕ በጽባጸ፣ ዘይለሉ ተርባጸ፣ ኩኑ እንዶ ኩኒ ኣገማዲሐ እንጀባሪረ፣ ጣዕማ ዘይትቕይረ፣ ኩኑ እሞ ኩኒ ከምቲ ብኣይ ዝሕለም፣ ኣራጢጠ ክነብረልኪ ብዘይ ቀልዓለም፣ ኣንቲ ናተይ ዓለም። ክቡራን ተኸታተልቲ መደብና፣ እምበኣር መብዛሕትኡ እቲ ቅኑዕ መግለጺ፣ ሓቀኛ መግለጺ፣ ዘየማትእ፣ ዘየደናግር፣ እዞም ደረስትን እዞም ደረፍትን ወናማት ኤርትራውያን ካብቲ ንሕና ንጽሕፎን ንዛረቦን ንላዕሊ ብብሩህ ቃላት የእውዩ፣ ይዛረቡ፣ ይመኽሩ፣ ይምዕዱ ኣለዉ። ንሕና ኢና ደይንሰምዕ ዘለና፣ ወይ ከዓ ንሕና ኢና ነቲ ኣበሃህልኦም ዘይንግደሰሉ ዘለና ጥራሕ እዩ ዘስምዕ። ስለምንታይ? ከምቲ ኣቐዲምና ዘንበብናዮ ኣርእስቲ፣ ላምፔዱዛ እንታይ እያ ምሂራትና? ናይ ላምፔዱዛ ሎም መዓልቲ ስለ ዝኾነ ንዝክሮ እምበር፣ ካብኡ ዝመረረ ዝኸፍአ ገና ንሕና ዘይፈለጥናዮ ኣብ ኤርትራ ዘይተገብረ ነገር የለን፣ ዘይተነግረ እዩ ገና ዘሎ። ጥቕሉል ኣሎ ታሪኽ፣ ኣይተዛረብናን ገና። ምስ ንዛረብ ግን ህዝቢ ኤርትራ ናብታ ትፈትዋ ሃገሩ ዝምለሰላ መንገዲ ኣብ ሕቖና ተጻዒኑ እኸይድ ኣሎ እምበር፣ ሕጂ ታሪኽ ምትንታን ኣይኮነን ከማን፣ ግዜኡ ስለ ዘይኮንና ኢና ክንዛረብ ዘይንመርጽ ዘለና። ብዙሕ ዝዛረቡ ንሰምዕ እንዲና፣ ግን እቲ ዝዝረብ ነቲ ህዝቢ ቁሩብ መራሳርሲ ይመስሎ፣ ግን ሓቂ ደኣ ክዛረብ ኮይነ ነቲ ህዝቢ መዳኸሚ እዩ ተሰምዑ። ምኽንያቱ ኣብቲ ታሪኽ ተቖሊፉ ኣብኡ ክካታዕ፣ ክካታኸት፣ ክጸራረፍ ዘየድሊ ኣብ ዘይመስመሩ ኣቱ ስለ ዘሎ ብጣዕሚ ታሪኽ ምትንታን ጥንቁቕ ዝኾነ፣ ምእኩል ዝኾነ፣ ብክኢላታትን ፈላጣታትን እቶም ተሳተፍትን ዝነበሩን፣ ሊኣኑ ብዘየገድስ ኣለና ዲና የለናን፣ እቲ መሬትን እቲ ጎቦታት ኤርትራን ክምስክር እዩ እንታይ ተገይሩ ብኤርትራ ማለት እየ። ስለዚ ክቡራን ተኸታተልቲ መደብና፣ እቲ ኩሉ ዝበሃል በዞም ደረስትን ማለትን ኣብ ልብና ክሓድር ተስፋ እናገበርና ጻውዒትና ነቕርብ። ሕጂ ናይ ሎም መደብና ኣብዚ ዛዚምና ኣለና። ክሳብ ዝመጽእ ቀዳም ብሓድሽ መደብ ንራኸብ። ሰናይ ቅነ ብምባል ንኹልኹም ኤርትራውያን ቤተሰብ ይኹን ኤርትራውያን ስደተኛታት ናይ ላምፐዱዛ ካብኣ ተማሂርና ንቕድሚት ክንከይድ ሓደራ እንዳበልኩ፣ ይፋነወኩም። ናይ ሎም መደብ ዘቕርበልኩም ዘንብበልኩም ፀሃይ ቀለታየ። ሰናይ ሰንበት ግበረልና። ቻው።